ሰላም ሰላም ክቡራት ተኸታተልቲ እንኳዕ ብድሕን መጻእኩም ሎሚ ከዓ መጺአኩም ኣለኹ ረቡዕ ሰዓት 2 ብናይ ዩኬ ኢንግላንድ ግዜ ማለት እዩ ስለዚ ከምቲ ሙድ ሓፈሻዊ ኢኮኖሚ ፋይናንስ ስቶክ ማርኬትን ክሪፕቶ እንታይ ይመስል ከም ዘሎ ማርኬት ክኽፈት ከሎ ዕዳጋ ክኽፈት ከሎ ከዓ ብሓንሳብ ኮይና ክንሪኦ ክንፍትን ኢና መደብ ኣንዋሕ ከየበልና ማለት እዩ ሶ ከምቲ ልሙድ ሕቶን መልስን ከማን ከልውና እዩ ስለዚ ሕቶም ዝህልወኩም ኣብቲ ናይ ቻት ሴክሽን ዘሎ ክትፅሕፍዎ ትኽእሉ ኢኹም እንኳዕ ብድሓን መጻእኩም እንዳበልኩ ድምፂ ይስማዕ እንተሃልዩ ይስማዕ ኣሎ ፅሕፍ ኣቦለይ እሞ ሼር ምግበርካ ይትሕምቁ ኣብኡ ኩለኹም ላይክ ኣግበሎ ፐርፌክት ታንኪ ማእከል ሓውና ታንኪ ቶሚ እሺ ሼር ግበርሎ እሞ ቀልጥፊልና ነዊሕ ከይወሰድና መደብና ክንጅምር ማለት እዩ ሰላም ዮኒ اوكي سو بفلاي ناي كريبتو يزولو ببزحي كريبتو تسلا ابل ازي ان سلستين ويكاتي اي اي ارتفيشال انتليجنس بحفشه هايتي نماركت ببزحي زصلو زولو ابز غزيزي نريهم زلنا مالتي بتوسخي مرجا ناي امريكا من بريزيدنت ሆኖ خاص زلوم እሱ ከማን ባዕሉ ንሽተ ይጽልዋ ክገብሮሊ ابز መጽዘሎ ከባቢ 8-9 ወርሒ ምክንያቱ ወርሒ 10 ሓደት ምርጫ ዝኾን ዘሎ ናይ ኣሜሪካ ቁጠባ ብፍላይ ስቶክ ማርኬት በብዝሒ ከዓ በቲ ናይ ኣሜሪካ ይጽለኹም ዝኾነ ንፈልጥ ኢና ማለት እዩ ሶ ከምቲ ልሙድ ስክሪን ሼር ገበርልኩም ብፍላይ ናይ ኣፕል ማለት ሓንቲ ካብተን ዝዓበያ ዝፈትዋ ትካል ዝነበረት በብዝሒ ዋጋ ይቕንስ ኣሎ እንታይ ከም ዝኾነ ንእሽተይ ስእሊ ክንወስድ ኢና ማለት እዩ ታንኪ ኣሕዋት ምንጻኩም سو كم تلمود مورك نترلنا متان كاب بتيرو تاي حسابات أبو خلنا نيوز تنكف ندبلنا سكرين شير كأك قبلكم كفتني مولو رديت كنقدر مالتي سو حفشاوي ايكونومي مسنريو أبناء بيتكوين كجمرولكم يقول له سوري BTC مالتنا تو تيكر سيمبول يزخون زول أبزيق جيزي نريو لنا سوسان شدشان شو منتمي إيتن قلن بنا USD ويك أبناء أمريكا بدولار مالتي انتخونا جن كلمي جلدة خصوصا 4 صنيحة كنت شحال حتصير جزية توسخلا مالتي سو زي كونت مالي كاب خصوصا 9 بزيحة all time high ويك ريكورد سي تملي سنة ب59 وريد انا ب59 ن 10 شح اللي اوشتي دقايقي اوشتي ساعات زي مل معرفهم لو تنتيان من تاي لو تزمس زلو ميبي غريمكم كونوا خل دستها لكم كريبتو جن نسيو እቲ ክሪፕቶ ዝበሃል ኣብዚ ሓለፈ ተሪእና በብዝሒ ምንቅስቃሳት ይገብር ነይሩ ኣብዚ ግዜ እዚ ግን ጀማሚሩ ኣሎ ፍላይ ምዝናይ ሃቪንግ ዝበሃል ሲቹዌሽን ኩነታት ክመጽእ ከሎ ክሪፕቶ ብጣዕሚ ቮላታይል እዩ ብጣዕሚ ላዕልን ታሕትን ዝኸይድ ስለዚ ብኸይ ከዓ ሪስክ ኣሰት ተባሂሉ ዝጽዋዕ ማለት እዩ ስለዚ ሪስክ ክንብል ከለና ግን ሃይ ሪስክ ሃይ ሪዋርድ ኣሎ ወይ ብዙሕ ክትከስበሉ ትኽእል ኢኻ ወይ ከዓ ብዙሕ ክትከስር ትኽእል ኢኻ ንምባል ብሓፈሻው ግን ስለዚ ሪስክ ስለዝተባሃለ ኣይተዋፍረሉን ማለት ኣይኮነን እቲ ሪስክ ቶለራንስ ወይ ከዓ ናይቲ ሪስክ ናይ ምውሳድ ዘለካ ተፃዋርነት ማዕረ ከመይ እዩ ምክንያቱ ማሊ ኣይ ቲንክ ኣብ ኒውስ ክወስደልኩም የድሓን ሞር ክንፅረና እኳ where is bitcoin ፓላንቲር ንባዕላ ብዙሕ ወሲኸላ anyway ሓንቲ ካብን ብብዝሒ ንዘራረበላ ኣብዚ ትፈልያ all time high ረጊፃ ነዊሕ ክፀንሐት ግን ከባቢ 1,000 ቢልዮን ዝኣክል ዶላር ኣብ ክሪፕቶ ኣዋፊሮም ዝነበሩ ሰባት ኣብ ውሽጢ ሓደ ሰዓት ዘይከውን liquidated ኮይኖም ማለት ገንዘቦም ከሲሮም ኣለዉ ማለት እዩ ስለዚ ብኸመይ ከም ዝኸውን ክንዘር 1 ቢልዮን is a lot ብጣዕሚ ብዙሕ ኣሕዋት ናይ ብውሕድ ኣይኮነን ናይ ብዙሓት ሰባት ብጣዕሚ ዘዋፍሩ ስለዚ 10 ሚእታዊት ኣብ ሓፂር ግዜ ማዕረኹም ክሳብ ብኸመይ ከም ዝመፃ ክንርኢ ኢና ኣብዚ ግዜ እዚ ኸቲ ገንዘብና ከሲብናያ ዘለና ወይ ከሲርናያ ዘለና ምሻጥሪ ሓይሽ እውን ክንዘራረበሉ ከንፍትን ኢና ማለት እዩ ሶ በዚ ክጅምረልኩም ናይ ኣፕል ሓንቲ ካብተን ዝዓበየ ትካል እያ ክንትዝበልኩ ኣብ ኤስኤምፒ እንተኸይድና ከባቢ 5% ሒዛ ዘላ ኣብዚ ግዜ እዚ ካልአይቲ እያ ኮይና ማይክሮሶፍትስ በቃ ብከምዚ ሕጂ ሪከርድ በሊፃታ ዘላ በሊፃታ ኣይትፈለጥን እያ ኣፕል ማለት እዩ ናታ እንታይ ዛረብ ዘለኹ ማርኬት ካብ ወይ ከዓ ዕብየት ናይ ትካል ስለዚ እቲ ማይክሮሶፍት ኣብ ኤአይ ኣተኪራ ምስ ቻት ጂፒቲ ወይ ከዓ እዚ ናይ ኦፕን ኤአይ ዝበሃል ናይ ኣርቲፊሻል ኢንተሊጀንስ ብብዝሒ በሊፃታ ኣላ ናይ ኣፕል ግን ናይ ኣፕል ተስላ ሓንቲ ካብተን ጉግል ሓዊስካ ሰለስቲአን ካብተን ነቲ ማርኬት ፀቕጥኦ ዘለዋ ወይ ከዓ ንድሕሪት ዝመልስኦ ዘለዋ እንተዘይኮይኑ በዓል ናስዳክ ብጣዕሚ ብዙሕ ዝተሓንበበ ነይሩ ወይ ከዓ ላዕሊ ምኸድ ነይሩ ማለት እዩ ሶ ኣብዚ ቀዳማይ ኒውስ እንትብለና ዘሎ ኣብ ብሉምበርግ ማለት እዩ ኣፕል ኣይፎን ኣብ ናይ ቻይና
ኣብ 24% እንታይ ኮይኑ ዋግኡ ቀኒሱ ዘይኮነስ 100 ዝሸጡ ዝነበሩስ ዳርጋ 14 ቅርሺ ዝቀንስ ኮይኑ ወይ ከዓ ዋግኡ ቀኒሱ 24% ቀኒሱሎ እቲ ዝሸጥ ዝነበረ ማለት እዩ ስለዚ 100 ኣይሸጡ ነይሮም እንተነይሮም ንኣብነት ኣብዚ ግዜ ግዜ 76 ፎንት ይሸጡሎ ማለት እዩ ኣብ ኩልኩም ክርዳእኩም ኦፍ ኮርስ ብሚልዮን ተሓስቦም 76 ሚልዮን ይኾን ኣሎ ኣብ ሓደ ካብ 100 ሚልዮን ዝነበረ ማለት እዩ እንታይ ከም ዝኾነ ግን ምሩእ ርዲኢት ክንብር ከወስደኩም ብድሕሪኡ እውን ኢምፖርታንት ቻይና ንኣፕል ተስላ ነዘን ኢቨን ስታርባክስ ናይ ኮፊ ሓዊስካ ማዕረ ከመይ ፅልዋ ከም ዝገብርሉ ክንርኢ ኢና ምክንያቱ ኣፕል ዳብ 20 ሚእታዊት ካብቲ ናይ ኣፕል ፎንስ ኣብ ቻይና እዩ ዝሽየጥ ነይሩ ኣብዚ ግዜ እዚ ግን ኦፍ ኮርስ ቻይና ሕማቅ ቁጠባ ስለ ዘላ ንሱ ጥራይ ዘይኮነ ተወሳኺ እውን ኣሎ ስለዚ ኣብ ኣይፓድ ሼር ክገብረልኩም ኣብዚ ንእሽተይ ሓበሬታ ክበኩም ካበይ ካብ ዝመፅእ ንምፍላጥ ኣዝዩ ኣገዳሲ ኣሕዋት ሕጂ ቅድሚ ናብኡ ምኻደይ ኣፕል እንታይ ብለና ኣሎ ብዚ ላግ ናስዳክ ማለት ንኢቲ ናይ ቴክኖሎጂ ትካላት ክተዋፍረለን ከለካ ማለት እዩ ስለዚ ካብተን ማግኒፊሰንት ሰቨንስ ብጣዕሚ ዝተሓተ ውፅኢት ኣምፂኣ ኣላ ተስላ ገዲፍካ ማለት እዩ ኦፍኮርስ ተስላ ኣላ ስለዚ ዝተሓተዋይ ዘሎ ፀሊም እንተሪእናዮ ኣብዚ ግዜ ዘለና 2024 ማለት እዩ ስለዚ ካብ ዝሓለፈ ዓሚ ክሳብ ሕጂ ዓመት ናይ ሓደ ዓመት ምስ ንርኢ ኣፕል ኣብዚ ክትወላ ኢማጂን እዚ ቀዳማይ ዘሎ ኣብዚ ዘለና እዚ ማግኒፊሰንት 7 ኢልና ንፅውዕን ኤንቪዲያ መታ ፌስቡክ ሓዊስካ ተን ሸውዓተ ዝዓብያ ትካላት ኢልና ንፅውዕን ዘለና በዓል ተስላ በዓል ጉግል ኣማዞን ማለት እዩ እዚ ኣብዚ ዘሎ ሕብሪ ምስ ንሪኦ ኣብ ዘለኩም ናይ ናስዳክ ይኸውን ኣሎ እዚ ከዓ 100 ዓበይቲ ትካላት ግን ናይ ቴክኖሎጂ ኣተወኪረን ኢንቨስት ዝገብራ ክኾና ከለዋ እየን ኦፍ ኮርስ እዚ ናይ ማግኒፊሰንት 7 እዚ ናይ ናስዳክ ድሓን ውፅኢት ኣምፅኡ ኣሎ በዓል ኣፕል ግን ብጣዕሚ ካብአንስ ብጣዕሚ ድሒራ ኣላ ወይ ከዓ ተሪፋ ኣላ ማለት እዩ ስለዚ እቲ ዜናታት ብሕፅር ዝበለ ነዚ ዝመስል ኣፕል ኣብ ቻይና 24% እንታይ ኮይና ኣላ ቀኒሳ ኣላ ዋጋኣ ወይ ከዓ ናይተን ዝሽየጥ ዝነበረት ብ24% ቀኒሱ ብጣዕሚ ብዙሕ ሕጂ ቻይና ብሓፈሻ ናይ ሞባይል ማርኬትን ናይ ኤሌክትሪክ ቬሂክልን ኩሉ ይቀኒሱ ማለት 7% ቀኒሱ ኣሎ እንተኾነ ግን ኣፕል ካብታ ዝበለፀት ትሸይጥ ዝነበረት ኣብ ቻይና ኣብዚ ግዜ እዚ ግን ሃዋይ ከባቢ 64% ክትዓቢ ከላ ካብ ዝሓለፈ ዓመት ናብ ሕጂ ማለት እዩ በዓል ኣፕል በዓል ቪቮ ኦፓ ዝበሃላ በዓል እዚኣ ክሳብ ሰሚዕኩም ትኾኑ ኢኹም ብዙሓት ኣለዎም እዚ እንታይ ዝበሃላ ሞባይላት ማለት እዩ ስለዚ ናይ ኣፕል ክቡር ስለ ዝኾነ ቻይና ካብ ብሕሱር ክረኽቡ ስለ ዝኽእሉ እንታይ ኾውኒ ናይ ቻይና ዋጋ ክቕንስ ናይ ኣፕል ዋጋ ክቕንስ ናይ ኣፕል ሞባይል ክቕንስ እንተኽኢሉ ቀንዲ ኣታዊ ካብ ሞባይል ናይ ኣፕል ካብቲ ኣይፎን ዝሸጥዎ ማለት እዩ ስለዚ ዋጋኡ ክቕንስ እንተኽኢሉ ስቶክ ዋጋ ናይታ ኣዋፊርና ኣላ ዘለና ከዓ ናይ ግድን እዩ ክቕንስ ማለት እዩ ስለዚ ኣብ ቻይና ብሓፈሻ ግን ከም ንሪኦ ዘለና ኣብዚ ከባቢ 5% ዕብየት ከርኢ ትፅቢት ዝግበሮ ዘሎ 2024 ኣብ ሓፂር ግዜ ግን ማዕረ ከምዚ ምቕናስ ዘርኢ እንተኮይኑስ በቃ ፅቡቅ ለውጢ ከምፅእ ኣለዎ ብሕጂ ማለት እዩ ሶ ከም ዝበልኩ 20 ሚእታዊት ናይ ኣፕል ኣብ ምንታይ ዝሸጡ ኣብ ቻይና እዮም ዝሸጡ ማለት እዩ ስለዚ ብጣዕሚ ፅልዋ ዘለዎ ቻይና ኣብ ኣፕል ኢቭን ኣብ ተስላ ንባዕላ ዓብ ፅልዋ ኣለዎ ስታርባክስ ናይ ኮፊ ማለት እዩ ኦፍ ኮርስ ቻይና ዘለዋ ቁጠባ ብጣዕሚ ፅልዋ ክገብረሉ ኣብ ተወሳኺ ኣብ ልዕሊ እዚ ከም ተወሳኺ ኣብ ልዕሊኡ እቶም መንግስትታት ወይ ከዓ ኣብ ትሕቲ መንግስቲ ኮይኖም ዝሰርሑ ኣፕል ኣይፎን ከይጥቀሙ ተኣዚዞም እዮም ኣብ ቻይና ኦፍ ኮርስ እቲ ባእሲ ከመይ ፅልዋ ከም ዝገብረሉ ብከምኡ ኢኹም ትፈልጡ ትኽእሉ ማለት እዩ in the last earning call ኣብ ዝሓለፈ እንታይ ኢሎም ነይሮም ድኹም ዝኾነ earning ወይ ከዓ ወፃኢ ክነምፅእ ኢና ኢሎም እዮም ተዛሪቦም ድኹም ዝኾነ ማለት ከምቲ ዝድለ መክሰባይ ንረኽበሉ ኢና ወላ በዓል ተስላ ኩሉ ማለት እዩ ብከምኡ ከዓ ዋግአን ቀኒሱ ኣሎ ምክንያቱ ኣብ መፃኢ ፅቡቅ ተስፋ ዘይህቡና ተኮይኖም ንሕና ከዓ ክንሸጦ ኢና ማለት እዩ is very simple ኣርባዕተ ኳርተር ማለት ዓመት ሙሉእ ፅቡቅ መክሰብ ተረኺባ ነይራ ዕብየታ ሪኣ ነይራ ኣይሚን ዲክላይን ድኽመታ ሪኣ ነይራ ኣብ ዝሓለፈ ሕጂ ግን ድሓን መሲላ ኣብቲ ራብዓይ ኳርተር ዝነበረ ወይ ከዓ ዝሓለፈ ወርሒ 12 ወርሒ 11 ዝነበረ ዓመታት ማለት እዩ ብተወሳኺ ኣፕል ናይ ኤኣይ ዛዕባ እንታይ ንዛረባልና ኤኣይ ኣርቲፊሻል ኢንተሊጀንስ ሰብ ዝሰርሖ ብልሒ ክንዛረብ ከለና ኣፕል ወላ ሓንቲ ለውጢ ኣይረኣየትን ኦኬ ወላ ሓንቲ ለውጢ ኣይረኣየትን ንኣብነት ማይክሮሶፍት እንተሪኢና እንታይ ገዚኣ ንኦፕን ኤኣይ ገዚኦሞ ንኦፕን ኤኣይ ከም ቻት ጂፒቲ ገለ ዝበሃሉ ማለት እዩ ዳርጋ 49% እንታይ ረኺቦም ናቱ ሼር ወይ ከዓ ብርኪ ኣትዮም እዚ ተስላ ወይ ኤላን ማስክ ብብዝሒ ኮምፕሌን ወይ ከዓ ዘማርር ዘሎ ማለት እዩ ሕጂ በዓል ማይክሮሶፍት ኣብ ኤኣይ በዓል ኣማዞን ኤኣይ ሮቦቲክስ በዓሎም ዝሰርሑ ኣብ ኣማዞን ዝሰርሑ
ኢቭን ተስላን ባዕሎም ከም ሮቦቲክስ ዝሰርሕሉ ባዕሎም መኪና ክዝውር ዝኽእል ማለት እዩ ሕጂ ዝተፈላለዩ እናማዕበላ ኣፕል ግን ከምቲ ዝድለ ለውጢ ኣይነ ምስአትን ኣብ ለውጢ ክመፅእ ከሎ ኣፕል እያ ነይራ ኣብ ናይ ቴክኖሎጂ ቀዳመይቲ እንተኾነ ኣብዚ ግዜ እዚ ግን ላግ ጌራ ኣላ ወይ ከዓ ካብዚ ማግኒፊሰንት 7 ይኹን ናስዳክ ዝበልኩኹም ኣብዚ ዝተሓተ ውፅኢት ከተምፅእ ክኢላ ኣላ ማለት እዩ ስለዚ እቲ ቀንዲ ምክንያታት ነዚ ይመስል ወላ ሓንቲ ዕብየት ስለ ዘይረኣየት እያ በቃ ብሓፂሩ እቲ ማርኬት ከዓ እንታይ ክኸውን እዩ ለውጢ እንተዘይርኡ ተስፋ ክገብር ኣዝዩ ከሸጉሮ እዩ ማለት እዩ ፐርፌክት ሶ ናይ ኣፕል ንሱ እዩ ኣብ ናይ ቻይናስ ብብዝሒ ገንዘብ ከሲራ ከም ዘላ ክገልፅ ፀኒሐ ተመሳሳሊ እዩ ዝኾን ዘሎ እዚ ወላ እዚ ናይ ኣፕል ቻይና ማዕረ ከመይ ኣገዳስነት ከም ዘለዎ እዚ ክራመር ዝብሎ ዘለኹ ከዓ ክሳብ 150 ክትወርድ ተኽእሎታት ኣሎ ግን ኣነ ኣይሸይጥን እየ ዝብል ዘሎ ምክንያቱ እቲ ናቶም ኢኮኖሚ ብሓፈሻ ኣብቲ ዝድለ ደረጃ ስለዘየሎ ማለት እዩ ሶ ናብ ኤኣይ ክሓልፍ ብዛዕባ ኣርቲፊሻል ኢንተሊጀንስ ኣይ ቲንክ እቲ ናይ ኣፕል ምስ ቻይና ዝተተሓሓዘ ብዙሕ ለውጢ ገይሩሉ ከም ዘሎ ኣብኡ ከለኹም ኣብ በዓል ስታርባክስ ዲ ኣብ በዓል ተስላ ብዙሕ ኣታዊአን ካብ ቻይና ዝመፅእ ካብ ፅልዋ ክገብረለን ከም ዝኽእል ሓፈሻዊ ሓበሬታ ንምሃብ ኢለ እዚ ስለዚ ናብ ኤኣይ ክሕልፈኩም ክባት ኣሕዋት ካብ ኣፕል ከይወፃእኩ ሓንቲ ካብቲ ድኽመት ናይ ኣፕል ኣብዚ ግዜ እዚ ኣብ ኣርቲፊሻል ኢንተሊጀንስ ዘይኮነ ኣብ መኪና ኣተኪራ ፀኒሓ ከምቲ ኤሌክትሪክ ቬይክል ዝበልናዮ ኤሌክትሪካዊ መኪና ማለት እዩ ከም ናይ በዓል ተስላ ኣተኪራ ስለዝነበረት ንሱ ከዓ ን10 ዓመት ዝፀዓርሉ ጠጠው ኣቢሎም ሕጂ ናብዚ ጀነሬቲቭ ኤኣይ ወይ ከዓ ኣርቲፊሻል ኢንተሊጀንስ ነጢራ ኣላ ስለዚ ካብ ኤኣይ ከይወፃእና ናይ ኤኣይ ስራሕ ማዕረ ከመይ ጠለብ ከም ዘለዎ ኣብዚ ግዜ እዚ ክትሪእዎ ረእይዎ ናይ ኣይቲ ግን ናይ ኮምፒተር ማለት እዩ ብጣዕሚ ጠለብ ከም ዘይብሉ እዩ ፀብፃብ ዝሕብረና ዘሎ ኣብዚ ዎል ስትሪት ጆርናል ሜድያ ማለት እዩ ስለዚ ናይ ኤኣይ ወላ እንተተማሂርና ኣብዚ ግዜ እዚ ካብ ዝተፈላለየ ኮርስ እንተወሲድና ፅቡቅ ዝኾነ ውፅኢት ክንረክበሉ ተኽእሎታት ኣሎ ኣብኡ ከለኹ ንቅድሚ ኢኹም ኣክቹሊ اوكي اوكي ስለዚ ናይ ኤኣይ ፅቡቅ ጠለብ ይረክብ ከም ዘሎ እዩ ዝሕብረና ዘሎ ሶ ናብ ተስላ ክሰግር ተስላ ንባዕላ ኣብ ኣርቲፊሻል ኢንተሊጀንስ ወይ ከዓ ሮቦቲክስ ኢልና ኢና ኣሚና ነዋፈር ነርና እንተኾነ ግን ዋጋ ክሪአኩም ኣብኡ ከለኹ apple what is BTC 67 تخيل الله من رؤية زلنا تسلا ግን 179 ወሪዳ ላ ፕሪ ማርኬት ኦፍ ኮርስ 180 ከባቢ ናታ ሒዛታ ዘላ ታርጌት ከባቢ 175 እንተ ወሪዳ ክሳብ 150 ክትወርድ ተኽእሎታት ከም ዘሎ እዩ ዝግለጽ ዘሎ እቲ ቀንዲ ምክንያታት ኣሕዋት ናይ ተስላ ማለት ኤለን ማስክ እቲ ቀንዲ ፀገም ባዕሉ ግን ከም ተወሳኺ እቲ ማይክሮ ኢኮኖሚክስ ኢንተረስት ሬት ኣሎ ፅልዋ ገብረሉ እዩ ብተወሳኺ ናይ ቻይና ዝብልናዮ ፅልዋ ይገብረሉ እዩ ሳልሳይ ከዓ ትማሊ ኣብ ዘጋጠሞ 4.56% ቅኒሳ ትማሊ ዋጋኣ እቲ ቀንዲ ምክንያት ከዓ ኣብ ናይ በርሊን ናቶም ፋክተሪ ዘለዎም እንታይ ኮይኖም መጥቃዕቲ ተፈፂሞም ነይሩ ኣቃፂሎሞም ነይሮም ማለት እዩ እቲ ናቶም መጥቃዕቲ ኣቃፂሎሞም ከም ዝሪኦ ዘለና ስለዝተቃፀሎም እቲ ናይ ኤሌክትሪክ ዲት ናይ ካልእ ነገራት ንክመዓራረግ ግዜ ክወስደሉ እዩ ስለዚ ብተዘዋዋሪ ገንዘብ ናቶም ይውሕድ ኣሎ ማለት እዩ ገንዘብ ናቶም እንታይ ክኸውን እዩ ክውሕድ እዩ ብዙሕ ተስላ ክሸጡ ክሰርሑ ይክእሉን እዮም ተዓፂቦም ስለ ዘሎ እቲ ናይ ኤሌክትሪክ እቲ ካልእ ኩሉ ኣብ ግምት ብምእታው እቲ ዝዓበየ ግን ኤለን ማስክ ሓደ ካብቶም ዝፍተው ዝነበረ ኣብዚ ግዜ እዚ ግን ኣብ ሜድያ ብፍላይ ኣብ ሶሻል ሜድያ ብፍላይ ሓደ ካብቶም ቀንዲ ተፀላእቲ ኮይኑ እዩ ዘሎ ማለት እዩ ስለዚ እዚ መጥቃዕቲ እዚ ፓወር ከይረኸቡ ንገለ መዓልታት ክፀንሑ ከም ዝኽእሉ እዩ ዝሕብረና ዘሎ ብተወሳኺ ኤለን ማስክ ምዚ ናይ ኦፕን ኤኣይ ዝበልክዎ ስለዝተተሓሓዘ ኣብ ኤለን ማስክ ዘለወን ትካላት ኩለን ክፅለዋ እየን ማለት እዩ ኦፍ ኮርስ ፖለቲክስ ዓቢ ተራ እዩ ዘለዎ እዚ ኣሕዋት ፖለቲክስ ኣብ ኩሉ ኣብ ዝኸድካ ከይድካ ዝተፈላለየ ሓሳባት ኣሎ ዝተፈላለየ ሓሳባት ክሳብ ዝሃሎ ናይ ሜድያ ዝቋፃፀሩ ኣለዉ ሕጂ እዚኦም ኣብዚ ናይ በዓል ንኣብነት እሱ ሜድያ ዝሓዞ ኤክስ ወይ ትዊተር ዝሓዞ ሓደ ካብቲ ቀንዲ ምክንያታት ነይሩ ምክንያቱ ሜድያ ስለዘይነበሮ ንሱ ሜድያ እንትሕዙ ግን ኦፍ ኮርስ ዝዓበየ ክስታይ ኮይኑዎ ኣሎ ድሌቱ ክገብር ይኽእል እዩ ማለት እዩ ስለዚ ኦፕን ኤኣይ ፋይርስ ባክ ኣት ኤለን ማስክ in legal fight over breach of contract claims ስለዚህ ኒ ኦፕን ኤአይ ወይ ከዓ ነዚ ቻት ጂፒቲ ዝነበርና ክፋል ነዚ ኦፕን ኤአይ ቻት ጂፒቲ ከሲስዎም ነይሩ ንሱ እዩ ጀሚርዎ ብዙሕ ገንዘብ ኣዋፊሩ ኢልና ነርና ግን ከም ቻሪቲ ዓይነት ተሓሲቡ ስለዝነበረ ሕጂ ግን ገዲፍዋ እዩ ስለዚ ቻት ጂፒቲ ከዓ ንመን ተሸይጣ ወይ ከዓ እዚ ኦፕን ኤአይ ዝብሎ ዘለኹ ንማይክሮሶፍት 49% ተሸይጣ ኤለን ማስክ ኣይፈትዎን ኢልና ነርና ናብ ማይክሮሶፍት ብምሻጣ
ወይ كأنا بروفيت بموسادهم متاتكال አይፈትዎን ነይሩ ስለዚህ ከሲስዎም ነዚኦም ኦፕን ኤአይ ነቲ ሳም ዝበሃል ከሲስዎ ማለት እዩ ኦፕን ኤአይ ግን መልሲ ሂቦም ኣለዉ ምክንያቱ ኢሜይል ጽሒፉሎም ዝነበረ ንሱ እዚ ኤሎን ማስክ ንብሎ ዘለና ናይ ኤክስ ወይ ከዓ ናይ ትዊተር ናይ ብዙሕ ትካላት ኣለዎ ባይ ዘ ወይ ሜክስ ሪሊዝ ኢሜይል ሰዲድሎም ዝነበረ እንታይ ገይሮሞ ኖ ፕሮፊት ሓሲብዋ ከም ዝነበረ ባዕሉ እንታይ ገይርዎ ነይሩ ናብ ተስላ ከተኣታትዎ ሓሲቡ ነይሩ ኣክቹሊ ታብ ዝንዳብለናል ኤሎን ማስክ wanted OpenAI to merge with Tesla merge ማለት ከም ሕዋስ ማለት እዩ merge and acquisition ዝበሃል ኣሎ ምሂሮኩም ነይሮም ሕጂ ብሰሪኹም እቶም ዝነበርኩም ስለዚ ሓንቲ ትካል ናብ ካልእ ትካል ክትሕወስ ከላ መርጅ ጌራ የመርጅ ጌራ ንብሎ ማለት እዩ ሕጂ OpenAI ንሱ ቀንዲ ሕልሚ probably ነይሩ ኸውን ይኽእል ምዝ ናይ AI ዝበልናዮ ተስላ ካብ ምስ ዓዲ ተራ ስለ ዘለዎ ኣብዚ ናይ ቴክኖሎጂ ናይ full self driving ወይ ከዓ ባዕልካ ድራይቭ ዝገብራ መካይን ማለት እዩ OpenAI ሓሲቡ ስለ ዝነበረ መርጅ ክገብራስ ሓሲቡ ነይሩ ኢሉ እዩ ተዛሪቡ ዘሎ ሳም ኣልትማን ወይ ከዓ እዚ ሓላፊ ናይ OpenAI ዝበሃል ዘሎ ማለት ስለዚ ከም ዝበልኩም ዓመት ሙሉእ ክኸይድ እዚ ታሪክ እዚ ዛንታ እዚ ናይ OpenAI ናይ ኤሎን ማስክ ናይ ሳምን ክሳብ ዓመት ሙሉእ ክኸይድ እዩ ስለዚ መጀመርያ ገልሲ መልሲ ሂቦም ኣለዉ እዚ ከዓ ዓብ ፅልዋ ክገብረሉ እዩ ነዚ ተስላ ጥራይ ዘይኮነ ነቲ ናይ AI ማርኬት ብሓፈሻ ንኩሎም ማለት እዩ ስለዚ ምዝ ናይ ጀርመን ዘጋጠመ ምዝ ናይ AI ዘጋጠም ዘሎ ምዝ ናይ ቻይና ተስላ ክሳብ 150 ክትወርድ ተኽእሎታት ከም ዘሎ እዩ ዝግለጽ ዘሎ ኣብዚ ግዜ እዚ ሶ ያ እቲ ናይ OpenAI ዝበልኩ ኣብ ዝተፈላለዩ ሜድያ ከይትም ትረኽቡ ትኽእሉ ኢኹም ኣብ ያሆ ፋይናንስ ዲ ኣብ CNN ዲ ኣብ CNBC ወይ ከዓ ትሪእልኩም ፀንሕኩም ባሮል ክትሪእዎ ትኽእሉ ኢኹም ሓበሬታ ናይዚ ፎሎ ተገይርናያ ጽቡቕ ክሕግዘና እዩ ማለት እዩ ንሱ ጥራሕ ዘይኮነ is the most controversial person in the universe ብፍላይ ቢልዮነራት ክንዛረብ ከለና controversially ዝተራእየ ዝዛረብ ንቁኑዕ ኢሉ ዝብገስ ይብል I don't know at the end of the day we never know ከም ኢልና ኣሚንና ኣለና ከዓ ንኻ ንጽቡቕ ከም ዝኾነ ንሂማኒቲ ማለት እዩ ሕጂ ኣብዚ ምስ ዶናልድ ትራምፕ ተራኺቦ ዝነበረ 2019 ምርጫ ናይ ኣሜሪካ ወርሒ 11 ክካየድ ኣሕዋት ክሳብ ወርሒ 11 ብዙሕ ላዕልን ታሕትን ክኸይድ እዩ ነዚ ማርኬት ማለት እዩ ቮላታይል ክኸውን እዩ ምክንያቱ መን ይኽምረፅ መን ኣይመረፅን ንባዕሉ ፍሉጥ ስለ ዘይኮነ ስለዚ ኤሎን ማስክ ሓቲትዎ ኣሎ እዚ ትራምፕ ብዙሕ ገንዘብ ክስታይ ክገብረሉ ማለት እዩ ክሕግዞ ፋንድ ክገብሩ ምክንያቱ ምርጫ ክገብሩ ከለዉ ፋንድ ትኾን ካብ ዝኾነ ከምዚ ጎፋንድ ምነውፅኦ ንዓኦም ካብ ፋንድ የድልዮም ነቶም ምርጫ ንክኸዱ ኣድቨርታይዝ ንክገብሮም ብዙሕ ነገራት ማለት እዩ ስለዚ ሓቲትዎ ኣሎ probably አንጻር ዲሞክራት ስለ ዘሎ ክህቦ ይኽእል ናብኡ እንተሂቦ እቶም ሜድያ ከዓ ዝበዝሑ ከዓ ናይ ዲሞክራት እዮም እዚ በዓል ፌስቡክ መታኻልእ ናይ ዲሞክራት ስለ ዝደግፉ ንሪፐብሊካን ፅልዋ ክገብረሉ ይኽእል ነዚ ስቶክ ማርኬት ከዓ ብኡ ፅልዋ ክገብረሉ ተኽእሎታት ኣሎ ማለት እዩ ነተስላ ከዓ ፅልዋ ክገብረሉ ተኽእሎታት ኣሎ ምክንያቱ ንሶም አንጻር ተበጊሶም ስለ ዘለዉ ካብኡ ከይወፃእኩ ሞርጋን ስታንሊ ገለ ካብቲኦም ተስላ 200 ክትከውን እያ ኣፕል 150 ክትከውን እያ ኢሎም ግምት ዝህቡ ወይ ከዓ ኤስቲሜሽን ዝገብሩ እዮም ንስቶክ ማርኬት ፅልዋ ክገብረሉ ይኽእሉ እዮም ወላ ንሶም እንታይ ኢሎም እዮም ተዛሪቦም ዘለዉ ክቡራት ኣሕዋት ኣብዚ እንታይ ኢሎም ተዛሪቦም ዘለዉ ዋጋ ናይ ተስላ ክትቅንስ ኢሎም ማለት እዩ ስለዚ ካት ፕራይስ ታርጌት ናቶም ታርጌት እንታይ ገይሮሞ ቀኒሶም ኣለዉ ማለት እዩ ሶ ናቶም ታርጌት አይ ቲንክ 340 ገለ ነይሩ at the end of the year ወይ ከዓ መወዳእታ ናይዚ ዓመት እዚ ሰሞ 345 ነይሩ 12 ኣዋርሕ ዘሎ ታርጌት ማለት እዩ እሱ ናብ 320 ቀኒሶሞ ስለዚ ናብ 320 ስለ ዝቐነስዎ ዋጋ ናይ ተስላ ከዓ ብኡን ብኡ ንእሽተይ ፅልዋ ክገብሩ ማሲ ወይ ዓብ ነገር ኣይኮነን ግን ንእሽተይ ፅልዋ ክገብረሉ እዩ ምክንያቱ ንሶም ቁርብ እቲ ናይ ሳይኮሎጂ ነገር ክቋፃፀሩና ስለ ዝኽእሉ ማለት እዩ ንሱ ጥራይ ዘይኮነ ኤርኒንግ ፐር ሼር ወይ ከዓ EPS ኢልና ንፅውዖ ሓንቲ ሼርስ ቅርሺ 54 መኽሰብ ክርከባ ተስቢት ዝግበረሉ ዝነበረ ኣብዚ ግዜ እዚ ግን ናብ 99 ሳንቲም ቀኒሶም ኣለዉ ንሶም እቶም ታርጌት ዝህቡ ማለት እዩ ስለዚ ተስላ ካብቲ ጅምር I don't think ሎስ ወይ ከዓ ሉዝ ገይሮም ኣይፈልጡን እዮም ኣብዚ ናይ ኣውቶ ነዊሕ ዓመታት ማለት መጀመርያ ኮነ ግድኒ ነዊሕ ዓመታት ቅድሚ ኢንተረስትን ታክስን ምኽፋሎም ከሲሮም ኣይፈልጡን እዮም ኣብዚ ግዜ እዚ ግን ክኸስሩ ተኽእሎታት ከም ዘሎ እዩ ዝገልፅ ዘሎ እዚ ኣናላይዝ ዝገብር ስለዚ ኣብ ተስላ ንዋፍር we will have a long year ነዊሕ ዓመታት ኣፕል ሓዊስካ ጉግል ማለት እዩ እንተኾነ ግን the whole market ኣብኡ ዘተኮረ ኩሉ ዝዕዳጋ ምስ ንሪኦ I don't think S&P 500 ዋጋ ዝወሰኸት ናስዳክ QQQ stock QQQ እዚ 5 days እንተሪእና ሕጂ ኣይወስኽን ኣሎ ሪእዎ 1% ጥራይ ወሲኹ ኣሎ 5 days 0.15 15 basis points ጥራይ ወሲኹ ዘሎ እዚ ከንታይ ዘርእየካ ወላ ደኣ በዓል ኤንቪድያ 20 ሚእታዊት ገለ ሚእታዊት ይወስኻ በዓል ኣማዞን ኩለን ይወስኻ እምበር
بعد ابل تسلا قال خبت عادي تسكيمونو ازلوا مئتاويت ስለዝኾነ بعد ناسداك كمان يوسخني زلو بعد اس ام بي بعد يوسخني زلو مهنياتو جوجل تسلا ابل واقعن انتقنيسن بفلاي ابل بزح ስለዚ ሒዛ ዘላ ኣብቲ ኢንደክስስ ብኡ መጠን ዋጋታት ናይ ዚን S&P 500 ድዩ ናስዳክ ድዩ ብሓፈሻ ኢንደክስ ከዓ ክውስኽ ቁሩብ ኣሸገር ከብል እዩ ነዚ ሰሙናት I think it's overvalued ኣነ ብውልቀይ ክሪኦ ከለኹ ናተይ ፐርሰናል ሓሳባቲ of course ከም ዝበልኩ ዝተፈላለየ ገንጋን ክብ ይኽእል እዩ ሰብ ኣነ ግን ዝበዝሓ ትካላት ኦቨር ፕራይስድ ኮይነን ኣለዋ ወይ ከዓ ልዕሊ ዋጋ ንሸጣ ስለ ዘለዋ ናይ ግድኒ ኮሬክሽን ክገብራ ከምቲ ትማሊ ቢትኮይን ዝገበረቶ ኮሬክሽን ክገብራ ክእላ እየን ኣብ ፓላንቲር ዘዋፍርነት ሃሊና I think this is one of my favorite stocks at the moment ማለት እዩ ካብ 15 ከለያ ቪድዮ ሪከርድ ገይረልኩም ነይረ እዚኣ ናይ AI ዘተኮራ ማለት እዩ ሕጂ ከዓ ኣርሚ ኮንትራክት ገይረና ኣለዋ ብናይ ኣሜሪካ ኣርሚ ኮንትራክት ኣትዮም ከባቢ ክንደይ ገንዘብ ይቦሞም anyway ብዙሕ ገንዘብ ይቦሞም ኣለዉ I thought it was here. Palantir contract. Yeah, absolutely. The agreement valued 178 million ዝኣክል ገንዘብ ወሃቢኦም contract ማለት እዩ እዚ ካብ ናይ ቴክኖሎጂ ብፍላይ ብመንግስቲ ዝወሃበ ካንተ ኮይኑ it's amazing ስለዚ ብኡ መጠን ከዓ ስቶክ እንተሪኢና ኣብዚ ዋጋ እንተሪኢና ናይ ፓላንቲር ፕሪ ማርኬት ከባቢ 10 ሚእታዊ ተወሲኻ ኣላ ናብ 20 ገለን ክትከይድ እያ ማለት እዩ that's amazing 25 ገለን ፕሪ ማርኬት ሕጂ እናተኸፈተይ I think ናብኡ ክወስደኩም ማርኬት ክፈተልኩም ኣሕዋት ሕጂ እንተሪኢኹሞ I think Tesla should go about 175 or something እንተኸይዳ ክትወርድ ተኽእሎታት ኣሎ ግን of course ኣብዚ ንሪኦ ከም ዘለና ግሪን ትኸይድ ኣላ ትምለስ ኣላ ናብቲ ዝነበረቶ ናብቲ ዝኸነየቶ ከባቢ 181 በፂሐ ብሓፂር ግዜ ማለት እዩ ናብ ቢትኮይን ክወስደኩም እየ ድሓን anyway ክብራት ኣሕዋት ማይክሮሶፍት is up ትኸይድ ኣላ ሕጂ ኣብ ዝገብሮ ይፈጥኒ ኣብዚ 15 ደቂቕ ማርኬት ከምዚ ዝብል በቃ ቮላታይል እዩ ዝኸይድ ናበይ ከም ዝኸይድ ኣይፈልጥን እዩ ምክንያቱ ዓበይቲ ትካላት ክመርሕኦ ስለ ዝኽእላ በዓል ኢንቪድያ በዓል ማይክሮሶፍት በዓል ጉግል ክመርሕኦ ስለ ዝኽእላ ማርኬት ክፍት ምስ በለ ናይ ግድን ይላዕልን ታሕትን ክኸይድ ብፍላይ ዘ ንኣሽቱ ትካላት በዓል ማራቶን ዝበሃላ ግን of course ሕጂ 5% ተወሲኻ ኣላ ግን ብጣዕሚ እንቀልጢፈን ዝውስኻን ዝቐንሳን ኣብ ዝመፅእ ዘሎ 15 ፍርቂ ሰዓታት ማርኬት ክፍት ምስ በለ ማለት እዩ ብናይ ጀርመን ካብ 3 ፍርቂ ክሳብ 4 ከባቢ ዘሎ ስለዚ I think እዛ ትካል እዚኣ እኳ ሞር ሪስክ ግን ፅቡቅ ውፅኢት ኣምፅኣ ዘላ ዝበልናዮ ኣብ ዝሓለፈ ዓመታት ማለት እዩ what is ARM I don't touch this one AMD is flying again 3% ወሲኻ ኣላ ትማሊ ወሲኻ 210 ገለ በፂሓ ኣላ you remember ቅድሚ ወርሒ ኢና 160 ዝዘራርበላ ነርና 164 ገለ ንኩሉ ዘንቀሳቅሶ ግን በዓል ኤንቪዲያ ኢና ኣብዚ ግዜ እዚ ብፍላይ ናይ ቴክኖሎጂ ዝኾና 875 ኮይና ኣላ there is a possibility ክሳብ 1000 ክትበፅሕ ኣብዚኣ ክዋፍር እንተዝኸውን ነይረ ኣነ ሕጂ ኣብ ምንታይ ኣሚነ መዋፈርኩም ነይረ መሲልኩም ኣብ ስፕሊት ክገብሩ ስፕሊት ማለት ከዓ ንኣብነት 1000 ምስ በፅሐት 2 to 1 ስፕሊት ጌርና እንተኢሎም ኣብ ክልተ መቂሎም ኣሎ ማለት እዩ ሓንቲ ሼር ዝነበረትካ ክልተ ሼር ይኾነልካ ዋጋ ናይ ሓንቲ ኤንቪዲያ ከዓ 1000 ዝነበረ ክንደይ ክኸውን እዩ 500 ክኸውን እዩ ማለት እዩ think ሼር ገበርኩም ስክሪን ጀስት ንሽተይ ርድእስ ትገብሩ ናይ ከምኡ ኩላት ኣሕዋት እንታይ ኢለኩም ስቶክ ስፕሊት ዝበሃል እዩ ንኣብነት 2 to 1 እንተተባሂሉ ሓንቲ ሼር ዝነበረትካ ክልተ ክኸውን እዩ ዋጋ ግን ንፍርቂ ክትከውን እያ ነታ ሓንቲ ሼር ማለት እዩ ስለዚ እንታይ ኢለኩም ፀኒሐ ናይ ኤንቪዲያ 1000 ምስ በፅሐት እንተበፂሓ ምስ በፅሐት ኳ ከቢድ እዩ ትበፅሕ ትኾን እያ ከም ዝኸዶ ዘላ ማለት እዩ 2 to 1 ስፕሊት ጌራ እንተኮይና ንሓንቲ ሼር ክንደይ ክትከውን እያ 500 ንሓንቲ ሼር 500 ክትከውን እያ ሓንቲ ሼር ዝነበረትካ ክንደይ ክኾነልካ እዩ ክልተ ክኾነልካ እዩ ማለት እዩ it's very simple 4 እንተተባሂላ ከዓ 4 ስፕሊት ጌራ እንተተባሂላ 1000 ዝነበረ ዋጋ ክንደይ ክኸውን እዩ 250 ክኸውን እዩ ማለት ን4 ትምቀለያ እዚኣ ማለት 250 ክኸውን እዩ ሓንቲ ሼር ዝነበረትካ ከዓ 4 ሼር ክኾነልካ እዩ ማለት እዩ it's very simple ስለዚ ኩሉ ሓደ 4 1000 ክኸውን ስለ ዘሎ just ስፕሊት ጌራ ከምቲ ሽዑ ግዜ ክገብሩ ከለዉ ግን ስቶክ ኣነ ላዕሊ ክትወስኽ እያ ስለዚ 250 ዝነበረት probably ክሳብ 300 ኣብ ሓፂር ግዜ
ክትወስኽ ትኽእል እያ ማለት እዩ ስለዚ ኣብ ኤንቪድያ ተዘዋፍር ነይረ most probably ስፕሊት ክገብሪኦም ኢለ ማኣመንኩ ልዕሊ ሽሕ ተኸይዳ ርግፀኛ ስፕሊት ክገብሪኦም መዓስዮም ክገብሩ ኣብኡ ንነዊሕ እንተፀኒሓ ብፍላይ ስፕሊት ክገብሪኦም ዋጋኣ ከዓ ክትወስኽ ትፅቢት ክግበረላ እዩ ኣይ ቲንክ ማርኬት ኩሉ ፅቡቅ ኣሎ ኣብዚ ግዜ እዚ ከዓ ሰምሃው ቢትኮይን 67 ገለ ከይዳ ኣላ ትማሊ ከምቲ ትዝክርዎ እንተኮይንኩም ክቡራት ኣሕዋት ሪከርድ ሴራ ነይራ 69 እዩ ዘሎ ኦል ታይም ሃይ ማለት እቲ ሪከርድ ትሰብረሉ ማለት እዩ እቲ ኦል ታይም ሃይ 69 ነይሩ ትማሊ ግን 69200 በፂሓና ሓንቲ ቢትኮይን ማለት እዩ 16 ቅርሺ ነይራ ዓሚ ዝሓለፈ ዓመት ሶ ዳይስ ቢግ ቼንጅ ዓብዪ ለውጢ ኣምፅያላ ማለት እዩ ስለዚ ኦል ታይም ሃይ ኮይና ብዝተፈላለየ ገንዘባት ኮይና ኣላ ብዶላር ግን ንመጀመርያ ግዜ ኦል ታይም ሃይ ኮይና ኣላ በፂሓቶ ዘይትፈልጥ ማለት እዩ ኣብዚ ግን ሪስክ ባዕልናትኩም እንታይ ክትገብሩ ኣለኩም ኣሰስ ክትገብሩ ኣለኩም ኣሕዋት ምክንያቱ 69 ንብል ዘለና 69200 በፂሓ ስቲል ተመሊሳ ናብ 59 ወሪዳ ናብ 60 ከባቢ 10,000 ኣብ ውሽጢ ገለ ደቃይቅ ወሲኻ ማለት እዩ እዚ ይመስል እቲ ዋጋ ናይቲ ማል እንተሪኢኹሞ ርግፅ ምስ ኣበለስ በቃ ቡ ኢላ ተመሊሳ ቀልጢፋ ነዊሕ ከመ ናይ ፅንሐትን ኣብዚ ሰዓት 3 በፂሓ ዝነበረት ብናይ ኣሜሪካ ማለት ሰዓት 3 በፂሓ ዝነበረት ሰዓት 4 ርብዕን ክኸውን ከሎ ከባቢ ኣብዚ ከማ ናይ በፂሕና ኣብዚ ከባቢ ሰዓት 4 ከባቢ ኣብ ውሽጢ ሓደ ሰዓት ናብ 59 ወሪዳ ስለዚ እዚ ግዜ እዚ ቮላታይል እዩ እቶም ትሬድ ዝገብሩ ክኸስሩ ይኽእሉ እዮም ምክንያቱ ትማሊ ጥራይ ከባቢ 1 ቢልዮን ዝኣክል ገንዘብ ዝኸሰሩ ነይሮም ወይ ከዓ እንታይ ኮይኖም ሊኩዊዴትድ ኮይኖም ሊኩዊዴሽን ኢልና ንፅውዖ ኣድኖ ቃላት ክበዝሓኩም ይኽእል እዩ ብሓፈሻ ሊኩዊዴሽን ማለት ከዓ ብብዝሒ ገንዘብ ተለቂሖም ስለ ዝፀንሑ ነቲ ልቕሖም ክኸፍልዎ ስለዘይከኣሉ ክሸጥዎ እዩ ዘለዎም ስለዚ ሊኩዊዴትድ ኮይኖም ማለት እዩ ወይ ከዓ ቢዝነስ እንተኸፊትካ ናትካ ትካል ሊኩዊዴት ክትገብሮ ትኽእል ኢኻ ብሊሚትድ ካምፓኒ እንተኮይኑ ማለት እዩ ማለት ብስምካ ዘይኮነ ብስንታ ትካል ጥራይ እንተውፅኢካያ ሊኩዊዴትድ ክኸውን ይኽእል እዩ ስኻውል ሓንቲ ዕዳ የብልካን ኣብዚ ግዜ እዚ ብፍላይ ገንዘብ ተለቂሖም ኢንቨስት ዝገብሩ ካበዮም ዝልቅሑ ንኣብነት ኣብ ኢንግላንድ ሲኤፍዲ ተጠቂምና ኢንቨስት ንገብርን ኣብ ኣሜሪካ ኦፕሽንስ ክኸውን ይኽእል እዩ ኣብ ዝተፈላለየ ብሓፈሻ ማርጅን ጌርካ እንተተጠቂምካ ሊኩዊዴት ክትከውን ትኽእል ኢኻ ስለዚ ካብ 1 ቢልዮን ዝኣክል ዶላር ገንዘብ ደቂ ሰባት ከሲሮም ደቂ ሰባት ጥራይ ኣይኮኑን ማለት ንሕና ውልቃዊ ሰባት ጥራይ ዘይኮንና ወላትዮም ዓበይቲ ትካላት ከማን ዝኸሰሩ ነይሮም ማለት እዩ ሓንቲ ካብተን ብብዝሒ ዝኸሰረት ትማሊ ማለት እዩ ማይክሮ ስትራቴጂ ማይክሮ ስትራቴጂ ስቶክ ኣብ ዘለኩም ትማሊ 5 ዴይስ እንተሪእናዮ 16% ትማሊ 20% ቀኒሳ ነይራ 20% ቀኒሳ ነይራ ኣብዚ ግዜ እዚ ግን 1300 ዝነበረት ናብ 1000 ወሪዳ ሕጂ ከዓ ንምንታይ እዩ ምክንያቱ ብዙሕ ገንዘብ ተለቂሖም እዮም ኢንቨስት ገይሮም ዘለዉ እዚኦም ንባዕሎም ዲኦም ማይክሮ ስትራቴጂ ንሕና ከዓ ከም ስቶክ ነዋፍረሎም ንኽእል ኢና ስለዚ ቢትኮይን 10% ክትውስኽ ነዚኦም ከባቢ 20% ክወስኹ ተስቢት ይግበረሎም ቢትኮይን 10% ስለ ዝቐነሰ ትማሊ እዚኦም ከዓ 20% ቀኒሶም ነይሮም ማለት እዩ ንሶም ጥራይ ዘይኮኑ በዓል ኮይን ከማን ማዕረኾም ይኮነን በዓል ኮይን ንባዕሉ ዋጋ ቀኒሱ ነይሩ ከምቲ ዝሓለፈ ዘጋጠሞም ዋላ ዚኦም ኮይን ቤዝ ከዓ ዋጋኦም ቀኒሱ ነይሩ to be honest is very extremely risky ወይ ከዓ ግሪድ ስስዕ ክብሎ ክእል እያ ኣብዚ ግዜ ዘሎ ማለት እዩ ስለዚ ቁሩብ ጥንቅቕ ክንብል ይግባኣና ንምባል ምክንያቱ ኣብዚ ናይ ፊር ኤንድ ግሪድ ኣብዚ ነይሩ ዝሓለፈ ዝሕጂ ስስዕ እዩ ዘርእየና ብጣዕሚ ስስዕ ማለት እዩ ሰብስ ብሃይፕ ትኾን ኣሎ ወይ ከዓ በቃ ስቶክ ከምዚ ክትኮን እያ ከምዚ ክትበፂሕ እናበለ ብስስዕ ኣብዚ ይበፅሕ ስለዚ ብጣዕሚ ስስዕ ትኮይኑ ምውፋር ፅቡቅ ኣይኮነን ሰብ ከዓ ምንታይ ዘየዋፈር ኣብዚ ኤክስትሪም ፊር ንኣብነት 16-17 ቅርሺ ከላ ቢትኮይን ናብ ዜሮ ክትኮን እያ ቢትኮይን ከምዚ ክትኮን እያ ምስ በሉና ዝበዝሐ ሰብ እንታይ ኮይኑ ፈሪሑ ማለት እዩ ኮውሸስ ኮይኑ ወይ ከዓ ጥንቃቐ ርእዩ ጥንቃቐ ከተርእየሉ ዝግባኣካ ግን ኣብዚ ኤክስትሪም ግሪድ ክበፅሕ ከሎ እዚ ንእሽተይ መገምገሚ ዝጠቕመካ ኩሉ ማለት ኣይኮነን ግን ኤክስትሪም ግሪድ ክበፅሕ ከሎ ማስ ኩሉ ሰብ ስስዕ ኣሎ ማለት እዩ ስለዚ ዋጋኣ ኮሬክትድ ክትከውን እያ እቲ ኤክስትሪም ግሪድ ዝነበረ ትማሊ ናብ ግሪድ ተቀይሩ ኒውትራል ማለት ማእከላይ ኣሎ ማለት እዩ ኣይስስዐ ኣይገለ ኦፍ ኮርስ ኣብዚ ከዓ እቲ ክነዋፍረሉ ዝግባኣና ዝበሃል እዚ እዩ እዚ ኤክስትሪም ፊር ኤንድ ፌር ዝብል ግን you never know ምክንያቱ ኣብ ሞመንተም ኣተኪርካ ተዋፍር እንተኮይንካ ሞመንተም ማለት ከዓ በቃ ትውስኸላ ከምዚኣ ማይክሮ ስትራቴጂ ዝበልናዮ ማለት እዩ ያ ሶ ነዚ መስል ናይ ቢትኮይን BTC 67,100 ገለ ትብል ኣላ
BTC ستوك برايس مالتي يعني ستوك تلك مسألة كاليه BTC مالت بيتكوين مالتي حسبت قالناتو برايس USD بباوند يمسي لي زلو سوسان شو عتنا لا ماكسيمم انترينياتي اول تايم هاي ابزي نيرو كلها تحط كعبي لكم سوري ات ماكسيمم ابزي نيرو تري والله ما ابزي يرينا نزلت اكزاكت لكم سوري اني سوسان عتن قال نيرو ابات بزي خات مالتها مليسا مالتي حجي زخا انتايو اوف كورس نخصغرو غزي ريزيستانت كوين لو وي كان خحلف ازي خصغومي سوسان عتن انت حالفه لعل السبع انت بزيحه I think صبغ وفرت تدخل ابزا غزي اجن معرفهم ايمي دفركم نير انا سوسان شوعتن انلس دولار كوست افريج اندا جبركا تورد ويك دي بنت زي كوينكا تا سوسان عتن تبهال اول تايم هاي ويك قبل حجي زنبلتا صبغ يرا انت زي سيراتا مسبار طراي يكون محلاف طراي يكون نوح زبل غزي تصنيحه ابن حدا معلتي توعيله وي كلتا معلتي توعيله كتوافر له تخليخا تزي كوين تا سوسان عتن ግን ካብኡ ተመሪሳ ስለ ዝነበረት ትማለኻ ዝበዝሕ ሰብ ሊኩዊዴትድ ዝኾነሉ ኣብኣ ብዙሕ ሰብ ክሸይጥ ኦል ታይም ሃይ ስለ ዝበፅሐት ብዙሕ ሰብ ሸይጡ ብዙሕ ሰብ እንተሸይጡ ከዓ ዋጋ ናይ ስቶክ ከም ዝሓስር ፍሉጥ እዩ ስለዚ እዚ ከምዚታት ፅልዋ ክገብረሉ ይኽእል እዩ ንእሽተይ ጥንቀቕ ክንብል ኣለና ንምባል እየ አይ ቲንክ ሚትን ገለን በፂሕኩም ኣለኹም ላይክ ሼር ግበሉ ክቡራት ኣሕዋት ከይወፀና ከለና ሶ ሓደስቲ ተምሃሮ አይ ቲንክ ሓደስቲ ብዙሓት ኣለኹም ብወላ ብቴሌፎን ትድውሉ ለይ ኣለኹም ኩልኹም ክምለሰልኩም ብዘይምኽኣለይ ሕማቕ እንዳተሰማዕና ሕቶን መልስን ከይዲና ኣሕዋት እንታይ ክገብር ወሲነ ኣለኹ ግን ንኩልኹም ብሓደ ክድውለልኩም ከብለልኩም ስለ ዘይክእል ጀመርቲ ማለት እዩ እቶም ዝነበርኩም ሳነፅንሕኩም አይ ቲንክ ፅቡቕ ፍልጠት ሒዝኩም ኣለኹም ሶ ኢትስ ጉድ እንተዘይኮይኑ ግን ኣብዚ ፊደል ፋይናንስ ኢልኩም ምስ ከድኩ ኣብነት እዛ ቪድዮ እዚኣ ንሪእላ ዘለና ሕጂ ማለት እዩ يا لايك بولا هنبعلك جمرو لكم يدن لايك بولا بخلهم أبدي أبتها فيديو مسكركم ممبر كون زبلالو سابورت channel زبلالو أبتي سابورت لكم مستوقعكم كبرات حوات ناي شمونت أرشن قالني زلو حجي أبو بزح زبولكم 3-4 بزحكم ممبرس انتخونكم ورحوز وصلي أنيواني حانت الجيز خفلا يكونن أبو ممبرشيب انتخونكم تم حدث تزلوكم بفلاي ناي بين لكم تمهرتي فليه بزوم دي بقلة ማለት حتى መልስ ዘለዎ ምክንያቱ ብርትዕ ክብለኩም ክእል ከም ዝራእኩም ትኮን ሰብት ወላ ቁርብ ዘይተረዳእኩም ብዙሓት ኣለዎም ተሓሳባት ኣብ ተስላ ዶ ሓሲራላ ወይ ኣፕል እንተልኩም ክትፈልጦ ይትኽእልኒ ኢኻ እዚ ከም ጀመርቲ መጠን ኩሉ ግዜ እንታይ ክንገብር ኣለና ጠንቅቕ ክንብል ኣለና ከምቲ ኩሉ ግዜ ዝብለኩም ስለዚ ንዝበዛሕኩም ኣነ ዝብሎ ሓቂ ሓሽ ኣብ S&P 500 ገለ ከተዋፍሪ ኦኬ ናብ ሕተን መልስን ክንመፂና ክብራት ኣሕዋት ንሓደስቲ S&P 500 ንኣብነት ሓንቲ ካትን ተዋፍሩላ ትኽእል እያ ከምቲ ኩሉ ግዜ ዝብለኩም ኣብ ኣነ ግድን ማለት ኣይኮነን ናይ ኢንተርናሽናል ውላ ኣሎ ክተዋፍርሉ ትኽእሉ ናይ ዓለም ሙሉእ ዘጠቃልል ወይ ናይ ከባቢ 3900 ስቶክስ ብሓንቲ ጌርካ ተዋፍረለን ትኽእል ከም ዘንቢል ኣሎ እዚ ETF ዝበሃል ብሓፈሻ እዚ ከምዝታት ብሕፅር ዝበለ ናይ ከባቢ 2-3 ሰዓታት ክትመሃሮ ምስ ትደልዩ ኣብቲ መምበርሽፕ እተው እሞ ብውልቂ ወይ ብዙም ወይ ብገለ ቴሌፎን ሂበ كمهركم كفتني ولا عسرة قال انت بسيحكم قول نتي channel كحجز خلي معدي تجيزي زاد فوق قرب حجزنا خلينا عين نعهم قاعد كم جمرت متن نشتي بيزك انت عيشكم عبزي بحبات كوين ناخذ مهارة كتسجل مناني شو عمالتي اوكي سمع على حجي مثلا كنا لايك شير نقدر ثانك يو سو ماتش يبين انا ابل اوكي انا ابل اوكي سلام حبنا حونا قاعد حن مساكا بيتكوين اب كوين بيز انديخا كجز دليس مسابياتني جلس كبلنا حوي اب كوين بيز كتجز دليخاس اي دون نو بوتا خوسنا خلي تبي انا كوين بيز زي صرح البوتاتات كله خلي ابين حجرات يسرح انه رغصኛ يكون ناي باينانس كوين بيز كوين بيز مالتي ስለዚህ ኮይን ቤዝ እንተ ዘሰሪሓ ጽቡቕ ኣፍልጦ እንተሃሊካ ባይናንስ ኣለካ እዚ የባይናንስ ኣለካ እዚ crypto.com ኣለካ ብዙሕ ኤክስቼንጅስ ኣሎ ተሰርሕ ዲያ ተሰርሕን ኣብታ ዘለኻ ሃገር ምጽናዕ ግን ከድልየካ እዩ ንእሽተይ ኣፍልጦ ማለት እዩ ቢትኮይን ክንደይ ክትሃርም ትብል ኣነ ዳ ሱሳ ታርጌት ገይረ ነይረ ነዛ ዓመት ምዝናይ ሃቪን ዘሎ ምዝናይ ትቢኤንስ እስከ ኣብ ኩሉ ክሓተኩም ኣነ ተመሊሰ ቢትኮይን መጀመሪያ 100,000 ዶ ተሃርም ይመስለኩም ወላስ ናብ 30,000 ክምለስ መስለኩም እስከ ጻሓፉ ላይ ገምጋም ኮስናትኩም ጋር 100,000 ዶ መጀመሪያ
ናይ 100,000 ዶ ክትሃርም ኢልኩም ትግምቱ መጀመርያ ቢትኮይን ወላ 30,000 ክትሃርም ምክንያቱ ብክልቲኡ ወገናት ክትሪእዎ ትክእሉ ኣለኩም ላዕሊ ጥራይ ኣይኮነን ታሕቲ ከዓ ኣሎ ስለዚ ንሱ ኣብ ግምት ክትእትዉ ኣለኩም ኣብቲ ናይ ኮመንት ክግደፍ ዳ ኣብቲ ናይ ኮመንት ድሕሪ ትመፁ ዘም ሕጂ ዘለኹም ካብቲ ናይ ቻት 100,000 ዶ መጀመርያ ትወድድ ኣላ 100,000 ዶ ትበፅሕ ወላ ክሳይ ክሪኡ ኢለ ኣሕዋት ኣብ ከለኹም ኦኬ ክሪኤልካ በሪሖና 100 ዝበዛሕኩም 100 ክትብሉ ኢኹም ንርአየኒ ኣሎ ኦብቪየስሊ እቲ ሓሳባትኩም ከድልየኒ let's see what's happening to marathon is 23 ኣላ to be honest ኣብ ከለኹ ንእሽተይ ሓሳብ ክበኩም ኣብ በዓል ማራቶን ኣብ በዓል ራዮት ኣብዚአን ናይ ማይኒንግ ስቶክስ ወይ ከዓ ማይን ዝገብራ ወይ ከዓ ስቶክስ ዘምፅኣ ሶሪ ቢትኮይን ዘምፅኣልና ከተዋፍሩ ትኮይንኩም ንግዚኡ እንታይ ክትኮኑ ኣለኩም ኣይመዋፈርኩን ደኽብል ኣነ I think ብናተይ ክመፃኩም ማለት እዩ ኣይመዋፈርኩን እንታይ ተልኩምኒ እዚ ሃፌን ንኣብነት ንሓንቲ ቢትኮይን ናይ ቢትኮይን ትራንሳክሽን ኮንፈርም እንተገይሮም ወይ ተምፂኦም 100 ቢትኮይን ዝስለሙ ዝነበሩ ንፍርቂ ክምቅል ሃፌን ማለት ንሱ ማለት እዩ ሃፍ ንፍርቂ ማለት እዩ ስለዚ ዝወሓደ ኣታዊ የምፅእ ኣለዎ ማለት እዩ ከም ተወሳኺ ቢትኮይን ስለ ዘለዎም እቲ ቢትኮይኖም ክውስኽ ከሎ ስቶኮም ክውስኽ ግባእ ግን እቲ ሪስክ ኤንድ ሪዋርድ ኣብ ግምት ከተእትውዎ ኣለኩም ማለት እዩ ብተዘዋዋሪ ግን እዚአን ማይኒን ዝሰርሓ ትካላት ዋጋአን ክቅንስ ትፅቢት ይገብረለን እየ ብፍላይ ኣብ ዝመፅእ ዘሎ ሜይቢ ዓመት ፀኒሕካ ወይ 6 ወርሒ ፀኒሕካ ክውስኽ ክእል እንተዘይ ኮይኑ በቃ ላዕልን ታሕትን ክኸይድ እዩ ካብ 20 ክሳብ 30 ኮለል ክብል ክነብር ናይ ማራቶን እንተሪእና ናይ ኮይን should be okay ኮይን ክውስኽ ትፅቢት ገብረሉ እየ ወላ ሕጂ ግን still extremely high ከባቢ 7% ወሲኹሎ ቢትኮይን 100,000 እንተበፂሓ ርግፀኛ 300 ክረግፅ እዚ 30 እንተወሪዳ ከዓ እዚ ከዓ 150 ክወርድ ንፍርቂ ክኸውን ማለት እዩ ስለዚ እቲ ሪስክ ኤንድ ሪዋርድ ኣብ ግምት ከነእትዎ ይግባአና እተን ማይኒንግ ግን ቁርብ ጥንቅቕ ክንብለለን ይግባአና ታይዋን ሴሚኮንዳክተር እይዎ ሴሚኮንዳክተር ጥራይ ባው ዘሎ ሕጂ ቁርብ ጥንቅቕ ክንብለሉ ኣለና ናይ AI3 I think ሪከርድ ገይረልኩም ነይረ I think ጽቡቕ መክሰብ ረኺብኩምሉ ትኾኑ ኢኹም ካብ ሽዑ AMD is flying Neo ከማን ድሓን ኣርባዕተን ገለን ወሪዳ ነይራ ማይ ጋድ ብዙሕ ወሲኻ ማለት እዩ NVIDIA እንዳተዛረብና ኸልና ኢማጂን 888 extremely great ከም ዝበልኩኹም ክትወርድ ትኽእል ክትድይብ ትኽእል ናይ ቻይኒዝ ዳ እንታይ ጋጢም اوكي ቻይኒዝ ስቶክስ ጽቡቕ ክኸድ ኣለዋ መስለኒ ኣደኖ ገለኒ ውስን ተሃልዩ በዓል ኣፕል ከዓ ክልክ ከማ ግብአን ቻይና ኒውስ CNBC እስከንረአያ ንኣብነት ክሊር ስለ ዝኾነ China Central Bank says there is room to cut banks. Okay. Says there is room to cut banks reserve requirements. So once there was a room to further cut banks reserve requirements to kind of cash out at the press conference with that. Okay. Nice talks بهم تتوصي خوانا خلي مالتي. China top secretary regular vows strictly crack down market manipulation. Market manipulates on the low كاسب بخمدة تزور ذا المال. No, extremely hostile news here to be honest. I don't know معرفهم بخمية كم زوج صغير. أوكي برين تأخذ كنت أنا كأخذ من لسنات كذا أنا. 120 شح بدنا لو عن قشان 120 شح. كي مالتي شح مالتي عاويتها لأنه كندي مالتي مليون I think it will go back to 30k area. See different استفاد عليه حسابات نسمع لنا 7 okay it will be 40k before the halving 40k before halving okay that's a long shot درجة 50% 40% كتكنسيها تبلا لها مالتي even more 100 شح can you please share the link I do have to questions no for today دحين is okay وقصالي حطون يرني أبزح تتحبن هنا no more 30 maybe 40 okay see different concepts يزول حدي تاخذ بدل 30 مجمرتها دحري 100 شح excellent I would hope so you never know I think manipulated كوني after 17 حزلو نفسه كل الكبل تثبيت قبره لي you never know مهنياته إن كريبتو بفلاي كتقومته أزيو أشجاري
بعد شبا انفستس كوفنيركم باي ذا واي احوات اي ثينك ناي شبا خمسة لكم كفتني بعد شبا 100 شح فايته ثانك يو 100 شح سلام سلام 8 شح بنجامين 8 شح 8 شح should be ماراثون تقول لا يس برهين سلام نعها ناي اكر جي بي ستوك اكر بي بي ستوك اكر بي بي ستوك anyway members انت كونكم احوات كم جمرت زلهم مالتي اكر اوكي الك لكم زي بري اي ما سيفت اقدم كحبرني تكست قبل لي تليفوني سلزلك زي اري خلي مسابل النمو مي بري الك خمس حدا خبتهم ممبرز زول يبري حونا سو يا بتكست قبل لي ما اخر حزلك خمس خفتني بزعما انت هما انا فوتوني اكر بي بي اسا ان سبونسرد بي بي ستوك يا 150 انا لا تبلا لا لانه حدث لي حجي دي اي بي اتي اوكي نو year to date minus الله ولا حنت مخصب ساعه حجي ترى لنا الله ايضا نو زعما انت كنت تقول احنا نروي مثلا اكتوبر ماركت يا نروي unsponsored نروي ADR I don't know what it is قطع بخري الك خفتني لحنا بريح بتكست صحفه لي اوكي ميتش اسكت عندك لكم ثلاثه no more 30 maybe 40 yeah similar هنا الله مالتي هو thank you ኣብዚ ፅሓፍ ለይ እስከ ክብል ተሓፍቲ 30,000 ከሰተ ኦኬ ሕጂ እንታይ ቁሩብ ክትጥንቀቕ ዘለና ማለት እዩ ሜቢ ሲ different people have different opinions about the price of the stock ይኹን ናይ ቢትኮይን ይኹን ናይ ስቶክ ዝተፈላለዩ ሰባት ዝተፈላለዩ ዓይነት ግምት ኣለና ንሱ ኢኻ እቲ ዕዳጋ ዝፈጥር ማለት እዩ 100,000 መጀመርያ ኦኬ መዝሙር ምስጋና I believe it will be hitting 100k okay يلا 8 for sure welcome هاتم حونا I think 30,000 hopefully ولا 10 تورد اللي عندها it will decrease around 40 okay 40k بيتكوين كتورد يعني ب 3 اوكي برهين كالئ سራሕ ገዲፍካ ኣብ ስቶክ ማርኬት ንዑ መሳልን ጥራሕ ምስራሕ ምውፋርን ፅቡቅ ክንብረካ ይኽእል ዶ ወይስ ካልእ ስራሕ ክትሰርሕ ይደሊ እዩ ካልእ ስራሕ ይደሊ እዩ I think clear ገበርኩም ኣለኹ እዚ ስቶክ ምተወሳኺ ክንጥቀመሉ ኣለና ነብፍላይ ንሕና ከም ሕብረተሰብና ክትነብር ትኽእል ዶ የስ ትሬድ ትገብር ተሃሊኻ ትሬድ ማለት ከዓ ከምዚ መዓልታዊ ገዚእካ ሎም ንኣብነት ቢትኮይን ትማሊ 69 ነይራ ዋጋ ይቐንስ ኢልካ ትሬድ ክትገብር ኢኻ 10,000 ትኸስብ ኣለኻ ማለት እዩ ትሸጦ በተን 10,000 ወርሒ 2 ወርሒ ክትፀንሕ ትኽእል ኢኻ ከምኡ ክትገብር ትኽእል ኢኻ ግን ንዓይ ተሓተን እንተሃሊኻስ ፕሮባብሊ ሙሉእ ኣፍልጦ ዘይብልካ ክትከውን ትኽእል ኢኻ ብኡ ማለት እዩ ስለዚ ገዲፍካ ኣነ ኣይድግፎን እየ ስቶክ ከም ተወሳኺ ጥራይ ከም ንሎንግ ተርም ኢንቨስት ክንገብረሉ ይመርፅ ምክንያቱ ብዙሓት ኣለኹም ኢነ ወይ ተሓቱኒ ስቶክ ኢንቨስቲንግ ትሬዲንግ ፎሬክስ ንብሎ ብፎሬክስ ዝነብሩ ሰባት ፈልጥ እየ ብፎሬክስ ዝተፀለሉ ሰባት ፈልጥ እየ ብፎሬክስ ነብሶም ዝቆተሉ ሰባት ካለው ገንዘብ ከሲሮም ትሬድ ማለት እዩ ትሬድ ክገብሩ ስለዚ እቲ ናቱ ሪስክ ናቱ ሪዋርድ ኩሉ ኣብ ግምት ከነእትወሉ ኣለና ክብል ክእል እየ እምበር ክትነብር ትኽእል ኢኻ ግን ኣነ ሪኮመንድ ኣይገብሮን እየ ወይ ከዓ 500,000 እንተሃሊካ ኣብ ዲቪደንድ ስቶክ ተዋፍሮ 500,000 ንኣብነት 5% ትረክበልካ 100,000 ንበሎ 5,000 ዓመት ክትረክበሉ ኢኻ ማለት እዩ 5% ዲቪደንድ ትረክበላ እንተኮይንካ በቲ 5,000 ክትነብር ትኽእል ኢኻ ኦኬ 100,000 ዝነበረ 500,000 በሎ ብ5 ረብሓየት 25,000 ዓመት ክትረክበሉ ትኽእል ኢኻ ብኡ ክትነብር ትኽእል ኢኻ ግን 500,000 ዘለዎ ሰብ ከዓ ውሑድ እዩ እምበር ብከምኡ ዝነብሩሉ 1 ሚልዮን እንተሃሊካ ሕጂ ብኡ ትነብር ኢኻ ተዋፍሮ ጥራይ ዘዝወለደልካ ጥራይ ብኡ ትጥቀም ማለት እዩ ሚልዮን እንተሃሊካ 5% መክሰብ እንተሃሊዋ ወይ ዲቪደንድ ትኸፍል እንተኮይና ሼር ገበልካ ዶ ከለኹ ኣቤል ሓውና ምክንያቱ እዚ ኮንሰፕት ዝበዝሕኩም ስለተሓቱ እየ ዳንጀረስ እዩ ከዓ ፎር ሚ ማለት እዩ اوكي بزعبه ديفيدند تماهيرنا نيرنا ديفيدند مالت ديفيدند بصحيت لنا نصوعي اوكي انه يقرا تفاخلت في اللي تفصل لهم يتصحف سو نعبنت 5% ديفيدند اوكي ديفيدند تقفل انت خوينا باي اوت مالتنا تكا 5% تقفل انت خوينا هذا الشيء توافيركا هذا الشيء انت خوين تجنزبك عمش قرشي تخسبلا انت خوينكا كبتي عندك تكسري خن عامه مالتي 5 قرشي 5 قرشي تنبر تقد عامه مولو impossible x اوكي زيا زيا 100,000
انت خويناخه 100,000 انت زهلو كان يروي تتوافرون يركع ب 5% تخفل نابنت ناي غزا ناي رنت تمصالك تكون تخليها وي كا ديفيدند تخفل كتمص تخليها او تبال لا خريكم خلي حجي اتي 500 زنبره كندي كوني 5000 كوني مالتي ناي 100,000 5% 5,000 ب 5,000 عامت كنبر تخلدو I don't know even على افريقيا نبر تخلدها رزقني كون ب 5,000 عبز غزي مالتي اوكي نزي 1 مليون تغيرنا اخه زي 5,000 زلا 50,000 كون يعني زبزحنا شعو كنبر ترى زي كونه متشت زلو هيوت كنبر نخل بت 50,000 نعمت مالتي حجي انت ياخذ دلي the more money you have زبزح ገንዘብ انت هليكا كنبر تخليها possible مالتي واحد ገንዘብ انت هليكا ግን ካብቲ ስራሕካ ንኣብነት 2,000 ትከፍል እንተሃሊኻ ወርሓዊ ካብኡ እቲ 500 እንዳዋፈርካ ብ10 ተርቢሕካዮ ሕጂ ን12 ዓመት ንበሎ ድሓን ክንደይ ክመፃልካ እዩ ከባቢ 6,000 ዓመት ተዋፍር ኣለኻ ኣብ 10 ዓመት 6,000 ዋፊርካ ኣለኻ ስለዚ 6,000 ዘዋፈርካዮ 500,000 ክኾነልካ ተኽእሎታት ኣለዎ ሽዑ ብዲቪደንድ ክትነብር ትኽእል ኢኻ ማለት እዩ ስለዚ ኣይ ሆፕ ኣየንዋሕክዋን يخون أبي لا تنك تفلت هذا بجير كوكا جن كتنبر تقول ده yes جن بس كده نزبط لك هاي بقول نختنبر trading جن I think هيدا جوف هيدا جوفوني it's just more risky tax بس كتكوف لي حاجة لقلا مالتي أيوة ريتا أوكي أبز جزء إتزحاشة جمت زلني بيتكوين انفيديان كوس خاين زبل جمت علني أوكي that's great مبسوطين على تا trading to one two كم يخدو هو كتكم تقريها جن أفانزا تتكلم كذا زبالة تخون معها أبى أفانزا جن كل نستوكس ترخبل مالته يكون مهنياتو ناي تاكس أدفانتج سازل لك ناي تاكس تغني كترخبل له سلا تخلابو مالتي جوجل إن أبل انتهي أقاتمون أوكي زي AI artificial intelligence جوجل مالت search engine مالتي أوكي actually تبغى كتيا أبتم حونا كل جزء تمسحه is always clear and important كنتم كفو أوكي سونو كلهم يا كبرات حوات انتهي لنا طنيهم نقبلنا where the stock market news انتهينا እዚኦም ብቅድሚት መፅኦም ዘለዉ most probably search engine ኣሎ እንዲ ግን ብቅድሚት ዝመፅእ stock market course اوكي حجي سبونسرد نلبس تريخمو سبونسرد لا متى اجي بلي لا سبونسر جيروما زي سبونسر جيروما حجي زي سبونسر جيروما زلو نجوجل يخفلوهم يم اوكي ስለዚህ ንሕና ሰርች ክንገብር ከለና ይخفሉ ማለት እዩ ዝኾነ ሰርች ክትገብር ከለካ ኣብዚ ዝበል ሕሳብ እንታይ ገብር ሕጂ ቀዳሚ ስለዘለና እዚኣ ጥውቅ የብላ ኦልሬዲ ሕጂ ጉግል ገንዘብ ኣትዮም ኣሎ ማለት በዛ ሕጂ ዝገበርኩ ኦኬ ብጉግል ክመፃካ ሕጂ እንታይ ክብደልየ ምዝ ናይ ቻት ጂፒቲ ምምፃእ ግን ምዝ ናይ ኣርቲፊሻል ኢንተሊጀንስ ምምፃእ ግን ሰብ ከባቢ ጉግል ሰርች ዝገብር ወይ ከባቢ ዩቲዩብ እኮ ድሓን እዩ ዘሎ ዝገብር እንታይ ይገብር ኣብ ቻት ጂፒቲ ይኸይድ ኣብ ቻት ጂፒቲ ከሪአከ ብኸመይ ይጎድልኩም ዘሎ ሓደ ካብቲ ምክንያታት ማለት እዩ ኦፍኮርስ ብዙሕ ምክንያታት ኣሎ እንዲ ኣብዚ ጉግል የሰርች ዝገብር ፀኒሐ ኦኬ ኣብዚ ጉግል ሰርች ገይረ ጉግል ይኽፈሉ ኢለ ፀኒሐ እንታይ ሰርች ገይረ ስቶክ ማርኬት ኮርስስ ولا بيست ولا بيست ستوك ماركت كورسس اللي حجي بادفرتايز جوبوري از مصان زلو እዚኦም ሕጂ ይኽፈሉ ይናዮ እንተኾነ ግን أنا بحالكم مستني قريبا نشتي سألهم حزيلي تشات جي بي تي إلى سرت انتجيرا جنابزي نابنتيكا بيست ستوك ماركت كورس إلى صحيفة أبزي نا أدفرتايز يكون نقول يكون تخبيلهم أبزي ملسي يهبن له مالتي زي حجي دايركتلي ملسي يهبها حجي انت كوينو مالو ناتهم ماركت شير ناتهم توز جبهم جنزب سب أب تشات جي بي تي قيدو سرت يقبر تشات جي بي تي حنت خاطن زبلن زلو بزحات ينزلوا مالتي حجي تي كومبيتيشن اتوددر سلا زبرتهم اتاويهم يقنسالو ወይ ከዓ ንሕና ደቂ ሰባት እምነት ኣብኦም ዝነበረና ናይ ኤአይ ቁርብ ስለ ዝጎደለ ዋግኡ ኸ ናይ ግድን ክጎደል እዩ እቲ ካብቲ ሕቶ ኸ ናይ ኣፕል ያ ነራ ናይ ኣፕል ኳ ሎሚ ፅቡቅ ገይረ ገሊፀ ዶንጌ ካ ኢኻ ከይትኸውን ድሕሪ ተመሊስካ ርአያ ካብቶም ሓውና ቻይና እዩ በብዝሒ ፅልዋ ገይሩሉ ዘሎ እዚ ኣርቲፊሻል ኢንተሊጀንስ ንባዕሉ ፅቡቅ ዓብ ፅልዋ ገይሩሉ ኣሎ ማለት እዩ ኦኬ ንሳዕሊ ሒዛት ምስ ዘለ ዓፅዋ ዘለኹ 30,000 ቢትኮይን 30,000 ኦኬ ትብል ኦኬ ሶሪ
ካልእ ስራሕ ንሰርሕ ኣለና 100,000 ተውረት እዘን ሒዘን ዘለኹ ሎንግ ታይም ምግዳፈን እዩ ጽቡቕ እንታይ ብለና ኣሎ ብዝኻ ትገዝእ ኣለኻ ትወርድ ትደይብ it doesn't matter ኣይገድሰካኒ እቲ ገንዘብካ ኢስ ኦኬ 5 ዓመት 10 ዓመት ክትጽበየ ትኽእል ኢኻ ክሳብ ሽዑ ክትጽበ ተኽኢልካ ኣይ ቲንክ ቢትኮይን ጽቡቕ ፖቴንሻል ኣለዋ ምክንያቱ እንተሓሲብካየስ ፕሪንት ክትገብሮ ትኽእልኒ ኢኻ እቲ ገንዘብ ስለዚ ከም ስቶር ኦፍ ቫልዩ ክትጥቀመሉ ኢኻ ንነዊሕ ምስ ትጽበ ኣይ ቲንክ ጽቡቕ ሪዋርድ ኣለዎ ክብል ይኽእል እየ ንሾርት ተርም ግን ንነዊሕ ንሓፂር ግዜ ግን ጽቡቕ ክወርድ ይኽእል ክድይብ ይኽእል ማለት እዩ yeah another rough year EV electric vehicles ኩለን እየን ክበርሓው peace for all ተኽሊት peace for all ብርሃነ ከዓ ኦኬ ሰላም ኩሎም ተኽሊት ብለና ኣሎ ኦኬ እሺ እንታይ እስከ ናይ ኒዮ ናይ artificial ናይ መካይን እዩ ስለዚ ናይ መካይን ብሓፈሻ ኩለን ጽቡቕ ውፅኢት የብለን ናብዚ ዓመት ኩለን ማለት እዩ በዓል ሉሲድ ንረአየን በዓል እዚአን ፎርድ ንበዓል ዓባይ ትካል ማለት እዩ በዓል ቶዮታ ኩለን ብፍላይ ኣብ ኢቪ ኣተኪረን ኢንቨስት ዝገብራ ዝነበራ ዳርጋ ተስፋ ቆሪፀን በዓል ተስላ ማለት እዩ ስለዚ ኢቨን ኣፕል ን10 ዓመት ዝፀዓርሉ እዮም ጠጠው ኣቢሎሞ ውፅኢት ኣብ ማንስ ብዙሕ ጠለብ ስለዘይብሉ ማለት እዩ ስለዚ ኩለን ኢቪ ራፊየር ወይ ከዓ ኩርኩሕ ኢና ንብሎ ዓመት ኢና ሓሊፈን ቢትኮይን ክጎድል እየ ዝብል ብርሂን ምክንያቱ ሓበን ስለ ዘሎ ናብ 30,000 ሓበን ስለ ዘሎ ኦኬ ሓበን ኣብ ዘሎ ዝኾን ሽባ ኦኬ ሽባ ኢለ ጠቂሰ ፀኒሐ ታንኪ ዩ ክብርሓው ሽባ እስከ ብዙሓት ኣለኹም ኣብ ሽባ ገለ ኢንቨስት ትገብሩ እዚ ወላ ሓንቲ ስራሕ የብሉን ኢትስ ጀስት ላዕልን ታሕትን ክኸይድ ይኽእል እዩ ጀስት ቴክን ሪስክ ማለት እዩ ኢኩድ ጎ ኤኒዌር ናብ ዝኾነ ክትከይድ ትኽእል እያ ኦፍ ኮርስ what is trading view ተስላ 175 ወሪዳ ኣሕዋት 12% down 5% unbelievable it should be going down 175 ኣብኡ እቲ ሬዚስታንስ በልኩም ካብ 75 እንተወሪዳ ሎሚ ወሪዳ እንተ ሓዲራ ክሳብ 150 ክትወርድ ተኽእሎታት ኣለዎ ናይ ተስላ NVIDIA is going down a little bit as well ARM ኣብዚ I think ከተዋፍሩ ኣይመርፅን ን3-4 ንሰሙን ክልተ ሰሙን in phase I think 100 ክትወርድ ግባእ ምዚ interest rate ዘለዎ Google is going down every single day Palantir is only 5% up should be 10% plus 10% ክትዓቢ ግባእ AMD still Amazon AI Meta Facebook ኣብ 500 ሒዝዋ ኣሎ ጠጠው ኣቢሉ ኣሎ ድላትኩም ጽልቲ ስቶክ ኣሽ 100 ገለ መፂ ሓላ ኒዮ ቻይና ዋው ናይ ቻይና ጽቡቕ ኣለዋ ሎሚ ባባ 73 ክሳብ 69 ኮለል ትብል ኣላ anyway ናብ ሽባ ክወስደኩም ስለ ዘለኹ 3% ቀኒስ ኣላ ክብራት ኣሕዋት 5 days እንተሪእናዮ ኣብዚ 100% ወሲኻ 100,000 ዘዋፍር ከስ 200,000 ኮይኑ ካብ ውሽጢ 5 መዓልቲ ማለት እዩ ከምዚ ዝውስኽ እንትኮይኑ ዝበዝሐ ግዜ ፌክ እዩ ክንጥንቀቀሉ እዩ ዘለና ኣብ ውሽጢ ሓደ ወርሒ 283% ወሲኻ ኣብ ውሽጢ 3 ወርሒ 200 ንሱ እዩ ኣብ ውሽጢ 6 ወርሒ 340 year to date ካብ ዕለት ሓደ ወርሒ ሓደ ዝዓመት ዝምህረት ጀሚርና 200 ገለ ወሲኻ ኣላ 5 years ረይዎ 140 ጥራይ ወሲኻ ዝኹሉ ኢላ ኮለ ትብሎ ዘላስ ኣይፍለጥኒ ማለት እዩ in generally ቢትኮይን ክውስኽ ከሎ ዋግኡ ክውስኽ እዩ እዚ meme stocks ኢና ንብሎ ማለት ወላ ሓንቲ ስራሕ ዘይብሉስ በቃ just ይውስኽ ክትብሎ ከለካ ይውስኽ ብዙሕ ኣብ ገዛእን ኣብ ሸያጥን እዩ ዝምርኮስ በትክም በዓል ተስላ መኪና ሸይጦም ገለ ዘይኮነ ብዙሕ ገዛእ ክረክብ ከሎ ይውስኽ ዝበዝሕ ሰብ ሽሕ ክበፅሕ ብሎ ነዚ ሽሕ ክበፅሕ እዚ ቅርሺ ክበፅሕ ተስፋ ዝገብሩ ዝበዝሑ ሰለስተ ገለ ዝበለ ቁፅሪ ክፅውዕ ዝፀግም እዚ ሰለስተ ሓደ ቅርሺ ክበፅሕ ኢሎም ኢንቨስት ዝገብሩ ዝበዝሑ ኣብ ሽባ ኣለዉ ብዙሓት ዝፈልጦም ኣነ ቅርሺ ክበፅሕ ማለት it's impossible ማርኬት ናይ ዓለም ዜሮ ከይድ ዘለዎ ተኽእሎታት ይገልጽ ምክንያቱ ናይዚኣ ማርኬት ካፕ ከባቢ 600 ትሪልዮን ዲገለ ክበፅሕ ኣለዎ ማለት ናይ በዓል ቢትኮይን ከማን 1 ትሪልዮን ምሕላፍ ሲኢን ዘሎስ በዓል ሽባቡ ክበፅሕ it's impossible ስለዚ ክውስኽ ክእሉ የስ ግን ብስፔኩሌሽን እዩ ክውስኽ ተባሂሉ ዝውስኽ ኢንቨስት ምግባር ትኮይኑ ኣብ ዘለኩም ናይስ በዓል ሶላና ናይ ሳሚ እዚ ኢተርም ኣለኩም ሪእዎ 6% ወሲኹ እዚ ሕጂ ኦል ታይም ሃይ ኣይበፅሐን ኣብዚ ነይሩ ኦል ታይም ሃይ 4700 ከባቢ still ሽሕ ኣለዎ ናብኡ ንክበፅሕ I think ክበፅሕ ዝብል ግምት ኣለኒ not in a short term ሓፂር ግዜ ኮና ንዛረብ ዘለና long term ክንርኢ ከለና ማለት እዩ ሶ ናስዳክ ኣብ ዘለኩም ኣሕዋት 0% ኣቢሉ ሎ ማዓንቲ ሶ ናይ ሽባ ከም ይመስል ስቶክስ ብሓፈሻ
ላዕለን ታሕትን ይኸድ ኣለዎ ኣብዚ ግዜ እዚ ማለት እዩ ፓላንቲር ኤንድ ኣርም እንተዋፈርና ሕጂ ከመይ በሪን ሓውና ኣይ ቲንክ ያ ናይ ቴክኖሎጂ ናይ ኤኣይ እዩ ፅቡቅ ኣይ ቲንክ ፓላንቲር ሓንቲ ካብተን ዝበለፃ ስቶክስ ኢላ ክፅውዕ ንኽእል እየ ዝመፅእ ዘሎ 5 ዓመታት ክሪኦ ከለኹ ምስ ናይ ኤኣይ ምዕባለ ማለት እዩ ኣርም ከማን ኢስ ኦኬ ግን ቀልጢፋ ፅቡቅ ለውጢ ስለ ዘምፀአት ዳርጋ 90 ሚእታዊት ሼር ወይ ከዓ ብርኪ ናይ ኣርም ኣይሽየጥን እዩ ዘሎ ንሕና ክንገዝኦም ክንሸጡን ኣይንኽእል ኢና ሓንቲ እንታይ ትበሃል እያ ባንክ ሲቲ ባንክ ትበሃል እያ ሒዛቶ ዘላ 90 ሚእታዊት ካብቲ ናቱ ኣውትስታንዲንግ ሼርስ ስለዚ ንሳ ዓፂያቶ ስለ ዘላ ኣይ ቲንክ ካልኦት 12 ዝወርሒ ኮፍቲ እያ ክትሸጥዎ ክእሉ እዮም ንሶም ኩሉ እንተሸይጦሞ ማርኬት ናብ 50ታት 60ታት ክወርድ ይኽእል እዩ ማለት እዩ ስለዚ ኢት ኦል ዲፔንድስ ዕለት 12 ክንሪኦ ኢና እንታይ ከም ዝገብሩ ማለት እዩ እዛ ወርሒ እዚኣ ብሓፈሻ ኣብ ሆላንዳ ናይ ብሮከር ዝበለፀ ክንዋፍር ትመርፅ ኢቶሮ ትሬዲንግ 212 ብዙሕ ኣሎ ኢንተራክቲቭ ብሮከር 250 ኣብዚ ናይ ዓመት የለ ነይረ ባይ ዘ ወይ መጀመርያስ ኣበይ ክትረግፅ ኣብዚ ዓመት እዚ ንምባል ኢለ ኤልያስ 30,000 ናይ ቢትኮይን ሰላም ፊደል መጀመርያ ኣብ ኢንግላንድ ትሬዲንግ 212 ወይ ኢቶሮ ዶ ይሓይሽ ኣብ ኢንግላንድ ትሬዲንግ 212 ፅቡቅ ኣይሳ ዝበሃል ከም ዝበልኩኹም ኣይ ቲንክ ኣሕዋት ንኩሉና ሓጋዚ ክኸውን እዩ ሜምበርሺፕ እንተኣቲኹም ኢስ ኦንሊ 10 ፓውንድ 9 ፓውንድ ወርሓዊ እዩ ዝተሓትዎ ዘለኹም ሓገዝ ክወሃበኩም ስለ ዝኽእል ኣብዚ ናይ ፊደል ፋይናንስ ከይድኩም ኣብ ዝኾነ ክተብሉ ትኽእሉ ኢኹም ኣብዚ ለው መንበሪ ዝኣተው ሕጂ ታንኪዩ ሶማች ቶም መንበር ዘለኹም ብብዝሒ ከማ ናይ መንበርሽፕ ኣይሃብኩምን ኣለኹ ብሕጂ ግን እዚ ኩሉ ቻት ንገብሮ ዘለና ኣብዚ ንባዕሉ ካብ መንበርሽፕ ኣተኪረ ክህቦም ክፍትን ነቶም መንበርስ ዘለዉ ማለት እዩ ስለዚ ኣብዚ እንተኸይድኩም ክብራት ሓዋት እዚኣ ቪድዮ ንኣብነት እንተጠዊኩም ኣዛ ናይ ሎማዓንቲ ዘላ ውርድ እንተኢልኩም ኣብዚ ኣለኩም ሳፖርት ቻነል ዝብል ነዚኣ ምስ ጠወቅኩም ኣብ ሞባይልኩም ዳይሬክትሊ ናብዚ ክትወስደኩም እያ ናይ ውልቃዊ ሓገዝ ኢኻ ትደሊ ገለገለ ዝብል እዛ ናይ 9 ቅርሺ ጆይን እንተኢልኩም should be enough ናይ በይንኩም ትምህርቲ ከዓ ክወሃበኩም ይኽእል እዩ ከም ተወሳኺ ማለት እዩ እዚ ነዚ ቻነል መዕበይ ተባሂሉ ከም ስታይ ንጥቀመሉ ማለት እዩ ሽባ is for fun don't invest exactly thank you so much ፈጃሓውን ኩሉ ነገር ስለዚ ፋን እዩ ጋምብል ማለት እዩ ፋን ከዓ ኣብዚ ስለዚ ኢንጀክት ትገብሮ ተለኻ ገንዘብካ ከተብል ትኽእል ኢኻ ብዛዕባ ኣልጎራንድ ኣይ ረእኾን ኣለኹ ቀፃሊ ኸሪአ ካብ ኢትሊ ዳሞ ደኖ ርግፀኛ ኮንኩን ባዕ ትሬዲንግ ዋን ትጥቀሙሉ ኢኹም ዩሮፕ ዘለኹም ኩሎም ብሓፈሻ ላይክ ኤንድ ሼር ደቂ ዓበይቲ ታንክ ዩ ሶ ማች ሰላም ሰላም ሸዊት ሶፋይ ስቶክ ከመይ ትሪኦ ታንኪ ብርሂን ታንኪ ግራኦል ናይ ሶፋይ ኣደኖ ስቶክስ ብዙሓት የዋፍሩሉ እንዲዮም ኣይ ቲንክ ፅቡቅ ፊቸር ኣለዎ ይብል ቲናቶም ኤግዛክትሊ ኢንካም ስቴትመንት ባላንስ ሺት ግን ፅቡቅ ጌራ ይረኣኽዎን ስለ ዘለኹ እምበር ብብዙሕ ልቓሕት ገለ ዝሰርሑ እዮም ፅቡቅ መፅሓፍ ኣለዎም ይኽእል እዩ ኣብ ኢትሮ ክነዋፍር ንኽእል ዶ ክፍሉ ኣይ ቲንክ ጋሻይ ኮንካ ናብዚ ቻነል እኳ ትኽእል ኢኻ ግን ትወፃኢታት ክበዝሓካ እዩ ስለዚ ኣብ ኤክስቼንጅ ሞ ምባል ይሓይሽ سجير كايو لها برين اوكي بزح سجير الله ولا حمزه حفيات مليسكي ولا Palantir is related with war and rumors of war ምስ መንግስታት ተተሓሓዘት እያ ትክክል ምስ መንግስታት ተተሓሓዘት እያ ምስ ናይ ኤአይ ማለት እዩ it means ጽቡቕ ፕሮፊት ክህልዋ ማለት እዩ ብዓይኒ ሕብረተሰብ ክትሪኦ ከለካ ግን of course ኣብ ናይ ቶባኮ ወይ ሽጋራ ተዋፍር ኢልኩምኒ መዋፈርክዎ መክሰብ ስለ ዘለዎ ኣብኡ ማለት እዩ ጽቡቕ እዩ ኢልኩም ግን ኖ ቶባኮ is bad كوبلي ብዙሕ ነገራት ኣለዎ ማለት እዩ ብዓይኒ መክሰብ ጥራይ ክትሪኦ ትኽእል ኣብዚ ናይ ስቶክ ማርኬት ምጅማሮም ኣይተረፈምን ስለዚ ከተዋፍር ትኽእል ኢኻ ተስላ ዶንጌ ኻእቲ ካለኻ መስለኒ ኩብርሓው ናይ ኤላን ማስክ ሓደ ካብቲ ክንዲ ነገራት ኣብ ጊጋ በርሊን ፋክቶሪ ኣብ በርሊን ኣብ ናይ ጀርመን ዘሎ ፋክቶሪ ተቃፂልዎም ስለዚ ጠጠው ኢሉ ኣብ ሰርሕዎ ዘለው ምዝ ናይ ቻይና ሪሴሽን ፊር ተመሊስኩም ርኢዎ ኢኹም ገሊኹም ኣብ ስዊድን ዘለና ተዋፈርና እሺ ኣብየናይ ተዋፍር ክመክረኩም ኣይክእልኒ ከም ጀመርቲ መጠን ኣብ ናይ ኢንዴክስ ኣዋፍሩ እንታይ ብሮከር ተልካ ግን ኣቫንዛ ዝበለጠ ንዓኹም BBA and so on is that good invest thank you for doing great job thank you so much ዘጋርያስ ሀውና ኣይረኣኹን ኣለኹ I think ኣቀፃለ ኸሪአኒ ኣክነት ሮንግ ዝኾነ ኢንፎርሜሽን ከሂበካ ማርቲናተን ከም ዝበልኩ እዩ ውልቃዊ ስቶክስ ኮይኑ ባላንስ ሺት ገለ ኸሪአ ኣለኒ on trade once investment yeah exchange broker easy ተስላ ገዚእና ዘለና ኣብ መጻኢ ከመይ
تسفاد لنا صبغ it will take time I think rough year كم زي حجق لنا تنحلو ناي EV مالت أبناي تسلا صبغ أتاوي كركبو انتو قوينهم كبرات أحوات زي فول زي بعلن درايفز قبرا مكينات صبغ يروم روبوتكس مثل تحازوي actually على أمازون وبعلنكم أتاتات يوم مالو روبوتكس مالتي قال سرح قد يفتو أب ستوك ماركت سرح مفال صبغ كامل كاري خلدويس قال سرح أعمل إيش مثلا زي thank you bring coming again now withdraw from eToro I think record get a lot of video مثلا do you think buy and sell in 2022 investment هكون 22 brokerage بلو broker و platform investment وفري تجوز زلها بعد تسلا على أبد من بزلنا مالتي ስለዚህ ኣብ ናይ ትሬዲንግ 12 ዝኾነ ስቶክስ ክገዝእ እንትሸይጥ ፅቡቅ ኢኻ ትልካኒ ኣበይ ከም ዘሎ ኣይ ቲንክ እንግላንድ ኢኻ ዘለካ መሰለኒ ተዘጋጌ ስለዚ ኣይሳ እንተኮይኑ ታክሲ ትኸፍለሉኒ ኢኻ ፅቡቅ ተዘይኮይኑ ግን ኣይ ዶንት ሪኮመንድ ኢት ንታክሲ ኢኹም ክትከፍልዎ ሽሕ ከሲብካ 20% ትኸፍሎ ትኾንካ ታክሲ ኣብቲ ናይ ዘለኹም ትቕመጥሉ ዘለኹም ዓዲ ኣይዋፃእኩምን ምክንያቱ 800 ናባኹም 200 ናብ መንግስቲ ክኸውን ኣሎ ማለት እዩ ስለዚ ንነዊሕ ዝበለ ግዜ ምፅናሕ ተመራፂ ይኸውን ፅቡቅ መክሰብ ትረኺብካ ኣሎ ግን ያ ዋይ ኖት 100% 200% እንተንፂልካ ብሓፂር ግዜ شت أبيلك تاكسها خفيلك أملاخ مسكينك كيت خلي خان تزي كوين جد قرب شجار خون خليو كبرات حواس ونا يمود أتوا عداقة كم يكم زلوا كري لكم ما I think نايك أتري بزحت مصلهم مثلاً كان زبول قاتنا membership بمقتاو channel كتحجزوا تخليهم عتنا comment section ممكن كتفولكم كفتنة so ببيتكوين كن جمر كبرات حوات بيتكوين انترينا كبابي وريدا انتي لكم زين imagine لعل انت حتم كتكيدي ابتسوسان تشعتن زبها الكبابي كحزاي نابو مس حلفت جن كتونجف تقولوتات الله نلعل مالتي تاسوسان تشعتن سبعا ولا لحن كاب سبعا لعلي حتى مع تقطع مع تجير انت تساني حاجه اوف كورس كتونجف تقولوتات الله ስለዚህ بيتكوين تورد الله من رزلنا سوبر مايكرو يالله سوبر مايكرو is up معالتاوي تاوان سيمي كوندكتور اي تفنا AMD كات ورينا نصبنيرنا ماراثون انتي ريو is going down كباب 10 عام شق تورد تقولتات على ماراثون it depends on a lot مالتي سران حدا نوريدا ريحة ديبيا كل لخونا له مالتي everything is red كلك اي حل لومي where is Tesla is here it is oh my days Tesla is going down كسام 150 تقولات له ابزي يستجير لا تنحريت ملهم እዚ ريزيستانس ناتا 175 صنيحو ካብ هورد لا تمليسا اذا تلا تاكبابي ستيل كتمعت سمعت تصنيحه 175 وريدا انت تصنيحه كسام 150 كتورد تقولات له انت زي كوينو تزي كوينو ግን it's not in a good situation يبلو عدي دي تريول لكم نبي كل اللي لعلن تحتن سميت طبعا همشن سميت 50 تورد تخليها بتريزيستانس رأنايو يا it's real down دبل تورد لا تحت خيره 274 should be going down to 150 150 تخيله عشان كلنا نوفروا لك بعنا بالآن 150 قلت وريدا بدحريو كاب تخسروا له زلو تقولات بتاع ما تخسبوا له زلو تقولات ابس لزخونه مالتي وايس هافين ان بيتكوين ابز حلف فيديو ريكورد غير لكم ير كبر حاو داني تانا اذا حلفت نا بيتكوين تبل انت ريخا مولو رديت تقبر تخليها يا مولو رديت تقبر تقولات الله ماستر بيتكوين ريوارد زو هابون فرق خون كله مالتي وتبات بيتكوين اوكي ناتي هبكون بحث it's extremely difficult كم زبلكو تمي سوسان شعتن شحن قال مالن 7 شحن بقول لك عملنا نقطري لا 7 شحن حنت مع زغلت مع تنتجيرا لا على خدي بزلو تقولات بزحي كسب نسا زي سبرتاوي زي حلفتا ግን قرب ريزيستانت ሆነ ቀጠጦ ከልኸሊ تسلا is tanking cause China slow market exactly apple ከመጋጢ ሞሪና ተስላ ዝዓበ ግን ዝናይ ሜጋ ዝናይ ጀርመን ዘጋጠመው ላይ በየና ሐውና ብዙሕ ነገራት anyway ኤላን ማስክ ባዕሉ
yeah كله Tesla isn't looking good at the moment for short term long term ግን እርግጠኛ እየ long term ማለት ክልተ ዓመት ሰለስተ ዓመት ደይብኩሞ I believe still ኣብዚ ዓመት እዚ still 150 እንተወሪዳ ዳብል ክትከውን ትኽእል ሽዑ ብድሕሪኡ ማለት እዩ Tesla Benjamin I know time ክንገብር thank you Brian and I'm interested to be joined all right perfect thank you Sami yeah support ክትገብሩ እቲ ናይ ግድን ክትመሃሩ ዘይኮነ support ክትገብሩ ተለኹም ኣብኡ it is only 19 قرشي ነዚ ቻነል ንምዕባይ ክሕግዞ ክእል እዩ ንምባል ኢለ ኣነ ኣብ ኢተሮ እየ ዝጥቀም ካብ ይሓይሽ ኣሎ ዶ ኣበይ ከተቐምጥ ዲፔንድስ ኣብ ኤውሮጳ ትኾንካ ስዊድን ትኾንካ ኣሎ ካብኡ ዝሓይሽ እንግላንድ ትኾንካ ካብኡ ዝሓይሽ ኣሎ ካልእ ግን ኩሉ ሓደ ማራ 140 ሾርት ክገብራ ደልየ ናይ ኦፕሽን ንጥቀም ኣብዮም ንብዚኣ ናይ ማራ it should be going down ክትወርድ ትቢታት ዝገብረላ ስቶክ እዚኣ ክብራት ኣሕዋት Apple is tanking as well. My God, this stock. Yeah, Apple. Some itu susah keluar dari luar Jimmy Krager. Google, which is good to be honest. Mal sebuah market lah. Kalau kita kalau skor bahasa kaya bila kaya abis gitu kan, iwardel nalo baal Google baal Fabe. Kita kan asran kita انت نيركم ابزي كبرات حوات ستوك ماركت بزحكم ميبي اي تكاتاتلو نيركم تكون تخليكم كلتشحن تصبغت نتبي دولار كوست افريجين بوف ابل ان تسلا اكزاكتلي جوجل هاوس كا يبل انا كمان مالتي ما تبزح جنزلا كل اختوافرو تقام ينبر انت اسك نتين 100% لو تزمص اقل ندلينا اس اكستريم ريسكي انت كنقبر قبعنا ذا زي كم زريو دولار كوست افريجين كنقبر صبغ حسابي كم يركم زخاخر النت بقى صبغ دولار كوست افريج المقبار ازي صبغ يكبرات حوات دولار دي سي اي مالت كوست افريجين دولار كوست افريجين مالتي 176 ديال الحجي 176 على نبلا تسلا حنتي شير مالتي 176 حنتي شير جزي كلها 200 كوز اخذ معنا 5 ولا 270 على حنتي شير جزيكا 150 وريدا حنت نقول حنت جنزلنا مثلا كي نمزح حدا نقول له بتوحد كنجمر 130 وريدا هذا جميركا 3 شير افريج نايزي ان كني خجزيكا 3 شير ب 150 كم زجزا كاي يحسب مالتي زي حجي دولار كوست افريج المقبار كورد كله it's good idea صبق حسابي ስለዚ በዝحنا ጀመርት ስለዝኾና ኣብ ዘለና ትሬደር ኣይኮናን ስለዚ just አትዘለካ ኣታዊ ታዋጋ 5% 10% ክትቀንስ ከላ just buy share انت share فرق share ربع share whatever እንደገዛእካ እቲ ዶላር ኮስት አቨሬጅ ናትካ ከተውሕዶ ወይ ከዓ ክትቀንሶ ትኽእል ኢኻ ኦኬ 110 ወሪዳ ሽዑኻ ተመሊሳ 9 ወሪዳ ናትካ አቨሬጅ ሕጂ ክንደይ ኮይኑ ኣሎ ኣብዛ ሓንቲ ገዚእካ ኢኻ ክንደይ ክኸውን እዩ ናትካ አቨሬጅ ክብራት ሓወት ናትካ አቨሬጅ ኣብዚ ግዜ እዚ 130 እዩ ንሓንቲ ሼርስ ብሕሳብ 130 ገዚእካ ያለኻ ማለት እዩ ተመሊሳ ካብ 9 100% እንተወሲኻ 180 ክትመለስ ማለት እዩ ካብ ሓንቲ ሼር 50 قرش ትኸስብ ኣለኻ ማለት እዩ ካብ ክንደይ ነገዚና ሓደ ከተሰርባ ካብ 5 ሼር ሽዑ ብ5 ረብሖ 250 ዲክ 2525 ሽዑ ኤቨር ከሲብካ ኣለኻ ክንብሎ ንኽእልና 180 ንሪኢ ኣለና ወሪዳ ንስኻ ግን ትገዝእ ቀኒኻ ተመሊሳ ምስ ዲኤበት ስቲል መክተብ ኣለካ ማለት እዩ ስለዚ ኣብ ናይ ኣፕል ይኹን ተን ዓበይቲ ትካላት ከምኡ እንተጌርና I don't think you can go wrong ስለዚ ከምኡ እንተጌርና ፅቡቅ ውፅኢት ከምፃኣልና ይኽእል እዩ in a long term ማለት እዩ so that's all you need تسلا حجي لهم 175 ريال لنا صباح كنت 100 ريال نخلينا داس ماركت مالتي فولاتايل ستوكس لازم في بعد تسلا سلازي وريدو لنا بزح دسكفنا يكون ماس وحدي تنوافرو مليون قالت زغون يرقلو كتقمنا مالتي like I know برهين how I contact you bro ابل انت تسلا زي وافركا جي yeah it's good I always say that جزي كايو yeah حجي مجزاء صبغي يبن بناتنا كل جزي كم مخرج يكون قل it's just حسابات نحنا نقبر إنا نوافر شير نقبر ذلنا حوات you never know what's gonna happen with the economy you never know ولا حتى تفوت أي تقلنيها all we know is in a long term لا عليه خيد short term تلنا دين فلتو
So كلا أجزاء كنقولكم حواسات أجزاء actually أبتناي فيديو الفاينانس مسكركم actually أبتناي لايف تمرت مسكركم تانا بيتكوين هافين تايم خالد تيزنا مركب أنا بيتكوين هافين علاتك زيد حن أب فيديو ولا بزي أنا أبنت أنت تقوي أنا أبزل لكم what is it استميتنا 4 لايكس so grateful guys أرجع هذا إيت مالتي أبزي أنت تقويكم ما شعور زي جوين كبلكاي جوين مس بلكايو اب قطر تليفوني كمان الله كونتاكت تقبرني تخيلي خا جوين مس قبركا مالتي حافظ ግን ነቶም ጀመርቲ የቀንድ ደለ ዘለኹ ቶም ጀመርቲ ብዙሕ ተሓቱ ብዚ ሜቢ ዘይክርዳእኩም ዘልኽእል ሓንሳብ ኮይና ሙሉእ ርዲኢት ክንገብር ኩልና ከም ሕብረተሰብ ብኡ ከተብሉ ትኽእሉ ኢኹም ሶ ታንኪ ቤንጃሚን ታንኪ ፋጨ ታንኪ ኩልኩም ኣሕዋት ኣብዚ ብምፃኩም ብልቢ እናመስገንኩ ኣይ ቲንክ ነዊሕ ሒዘኩም ሎሚ ንመጀመርያ ግዜ ኣይመርፅኩን ኣለኹ እዚኣ ኢስ ኤክስትሪምሊ ሪስኪ ከም ዝበልኩ ኣብ በዓል ጉግል ምውፋር መርፅሕ ዝብል ግዜ እዚ ካብ ዜን ኤክስትሪምሊ ሪስኪ ምክንያቱ ዋግኡ ኣይ ቲንክ ኣብዚ ሰሙን ቆፀር ኣለዎም ከማን ዋግኡ ክቕንስ ተኽእሎታት ኣለዎ ኣብዚ ሓፂር ግዜ ምክንያቱ እንታይ ኤክስትሪም ግሪድ ወይ ኣብ ስስዕ በፂሕና ስለ ዘለና ማለት እዩ ብሂንደ ዝምህሩ ሓበሻ ኣለዉ ዶ ኣለዉ ኣይደኖ መነመን እኳ ይፈልጦም እኒአ ግን ኣነ ዴይ ትሬድን ተመሃሪ ኢለን ሰብ ኣይሰድድኒ ኤኒወይ ምክንያቱ ኣይዶን ማለት ገብሮ ትኽእል ኢኻ ግን ትከስረሉ ዘሎ ተኽእሎታት ስለ ዝበዝሕ ريكومند زغبرو ايفلت ني تريد زغبر بولك زفطم الله زمهور زيكون مالتي سو ثانك يو سو ماتش جايز بلبينا مسغونكو كم تقول غزي بمصاكم يمسغن اقول لك نسناتكم وفري زي جمركم تخنكم كا ممبرز بمقان نابقصالي سرع زغون نايكل تسلس سمعاتي كلاس كبوكم خله زي فولو تعليم شيرك تغبرلهم تخليهم وي ميبي كم مهارو زدولي تعليم كا جيفت تغبرلهم تبوم تخليهم ابو بروخ سوموني غبرنا سسناي